You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via ckedu.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ክቡራን ሰማዕትና፣ ደሓን ዶ ቀኒኹም? ሰላም ቀኒኹም ክትኮኑ ተስፋ ገብር። ድምፂ ኤርትራ ከምቲ ኩሉ ግዜ ስሩዕ መደባቱ ሰንበት ሰንበት ካብ ሰዓት 2 ክሳብ ሰዓት 4 ኢስተርን ታይም ካብ ከተማ ሃሊፋክስ ብመንገዲ 88 FM CKDU ወይም ብኢንተርነት ብdal.ca፣ meskerem.net፣ sinitna.com ሰሙናዊ መደብና ክትሰምዑ ትኽእሉ። ብሕልፊ ሎሚ ዝሓለፈ ክልተ ቅነ ቁሩብ ጸገማት ነይሩና እዩ ናይ ኢንተርነት። ሕጂ ግን ቀጥታ እንተ ደኣ ኣብ ckedu.dal ኢልኩም ደዊልኩም ብቐጥታ ክትሰምዑ ትኽእሉ። ዳውንሎድ ድብል የለ ገለ የለ፣ ከምኡ ናብ መስከረም sinitna.com። ሰማዕትና ኣብ ግዜ ናይ ሰማዕቲ ግዜ ሕቶን ርእይቶን ኣብ እንብለሉ ግዜ ኣብቲ ዝዝረበሉ ዘሎ ጉዳያት ኣተኲርኩም ሕቶኹምን ርእይቶኹምን ብመንገዲ 902 494 2487 ደዊልኩም ምስ ዕዱምና ብቐጥታ ክትራኸቡ ትኽእሉ። ክቡራን ሰማዕቲ፣ ንሕቶን ርእይቶን ኣብ ትድውሉሉ ግዜ ብኽብረትኩም ኮምፒውተርኩም ኣጥፍእዎ፣ ምእንቲ ብጽቡቕ ንጹርን ክንሰማማዕ። የቐንየለይ። ናይ ሎሚ ምሸት ጋሻና እቲ ናይ ታሪኽ ሃብታም መምህር ኣብ ኮምቦኒ ዝነበረ፣ ከምኡውን ብግዜ ግዝኣት ኢትዮጵያ ኣብ ኤርትራ ናይ ዓዲ ዃላ ከንቲባን ኣመሓዳርን ዝነበረ፣ ቀጺሉ ኸኣ ከም ኩላትና ብረት ዝሓዘለ፣ ሕጂ እውን ኣብ ወጻኢ ንሕግን ፍትሕን ብብርዕን ወረቐትን ዝቃለስ ዘሎ ዓብ ሓውና ኣቶ ቀለታ ኪዳነ እዩ። ሓው ቀለታ ኪዳነ፣ ብመጀመርያ ደጊምካ ምቕራብካ እናመስገንኩ፣ ምስ ድምፂ ኤርትራ ንንውሕ ዝበለ ቃለ መጠይቕ ከተካይድ ምዃንካ ካብ ሕጂ ክሕብረካ ይፈቱ። ሓው ቀለታ ኪዳነ፣ እንኳዕ ደሓን መጻእካ። ደሓን ሃብካ፣ ደሓን ሃብካ ናስ። ሰላም ቀኒኻ ክትከውን ተስፋ ገብር። እግዚኣብሔር ይመስገን፣ ደሓን እየ። ጽቡቕ። ሓው ቀለታ እምበኣር፣ ቅድሚ ኣብቲ ስሩዕ መደብ ምእታውና፣ ብመጀመርያ ኣብ ናይ ዝሓለፈ ሰሙን ርእይቶኻ ክልተ ነገራት ምብራህ ስለ ዘድልየን ብአአን ክጅምር እየ። እሰን ከኣ ብዛዕባ ግዝኣት ጣልያን ፌደሬሽንን እየን። ዝሓለፈ ሰንበት ጣልያን ፍትሐኛ እዩ ነይሩ። ብኻልእ ኣዘራርባ ኣብ ግዜ ጥልያን ሕግን ፍትሕን ነይሩ ዝበልካ ይመስለኒ። እወ። ሓው ቀለታ እምበኣር ከመይ ገይሩ እዩ ኣብ ግዜ ኣፓርታይድ፣ ኣብ ጥልያን ኣፓርታይድ እዩ ነይሩ፣ ኣብ ኤርትራ ሕግን ፍትሕን ዝነበረ? ኣብ ግዜ ጥልያን ሰፈር ሓበሻን ጣልያንን ብሓጹር ተፈልዩ፣ ኤርትራዊ ኣብ ገዛእ ሃገሩ ኣብ ጣልያን ዝሰፍረሉ ቦታ ንኸይኣቱ ክልኩል፣ ንኽኣቱ ክፍቀዶ እንተኾይኑ ኣቦኡ ወይ ኣዲኡ ናይ ጣልያን ዕሱባት ምስ ዝኾኑ ተሰሪያ ወረቐት ኣውፂኡ እንተዘይኮይኑ ብተኣምር ክሓልፍ ኣይፍቀዶን እዩ ነይሩ። ከምኡ ኣብ እንዳ መስተ ኾነ እንዳ ሻሂ ቤታት ብታኒካ ደኣ እምበር ብቢኬሪ ሓበሻ ከይሰቲ ክልኩል ነይሩ። እዚ ኩሉ እንከሎ እቲ ኣብ ግዜ ጣልያን ፍትሒ እዩ ነይሩ ዝበልካሉ ምኽንያት እንታይ እዩ? ጽቡቕ ሕቶ እዩ ናስ። መጀመርያ የቐንየለይ፣ እቲ ሕቶ ዘይነጸረ ዝያዳ ክበርህ ምግባር ጽቡቕ ስለ ዝኾነ ኣነ እውን ዝሰማማዓሉ እየ። ግን ጣልያን ብ1880 ክሳዕ 890 እዩ ኣብ ኤርትራ መጺኡ። እቲ ኣብቲ ግዜ እቲ ኣብ ጣልያን ዝነበረ ምምሕዳር ከኣ ፋሽስቲ መንግስቲ ኣይነበረን። ፋሽስታዊ መንግስቲ ኣብ ሃገር ጥልያን ስልጣን ዝሓዘሉ ግዜ ሞሶሊኒ 1922 እዩ። ስለዚ እዚ ሞሶሊኒ ናይ ፋሽስቲ ፖሊሲ ዘምጽኣሉ ግዜ ክንደይ ዓመታት ጣልያን ኣብ ኤርትራ ድሕሪ ምቕማጡ እዩ። ካልኣይ ነገር ዋላ እቲ ጣልያን ንኣብነት ፋሽስቲ መንግስቲ ዝሰረተሉ ኣብ ዓድ ጣልያን ብ1925 እዩ። እዚ ማለት እንታይ ማለት እዩ? ሞሶሊኒ ሲ ንክልተ ሰለስተ ዓመት እውን ጥዑይ ምሕደራ ኣብ ዓድ ጥልያን ኣካይድ ነይሩ፣ ቅድሚ እቲ ናይ ፋሽስቲ ፖሊሲ ማለት እዩ። ስለዚ ካብ 1925 ክሳብ 1941 ኣብ ካልኣይ ውግእ ዓለም ዝሰዓር ጣልያን ን16 ዓመታት ጥራይ እዩ ፋሽስታዊ መንግስቲ ነይርዎ። እዚ ፋሽስታዊ መንግስቲ እዚ ከዓኒ ኣብ ኤርትራ ጥራሕ ዘይኮነስ ኣብ ሙሉእ ዓለም ዝነበረ ፋሽስትነት እዩ። እዚ ኮይኑ ግን ዋላ ኣነ ክገልጽ ከለኹ እንታይ እየ ኢለ፣ ዋላ ኣብቲ ግዜ ፋሽስቲ ግዜ እውን እንተኾነ ንዓናሲ ጣልያን ፍትሓዊ ነይሩ ኣይኮንኩን ዝብል ነይረ። ኣብቲ ፍርዲ ክልተ ሰባት ክመጽዎ ከለዉ ሲ ጉቦ፣ ቢሮክራሲ ገለመለ ኣይነበሮን። ንኣብነት ክልተ ዓድታት ክበኣሱ ከለዉ ፍትሒ የውጽእ ነይሩ። ከምኡ ዝኣመሰለ እምበሪ ጣልያን ፋሽስቲ ምስ ኮነ ሲ ኣይኮነን ዶ ንዓና ንኤርትራውያን ኣብ ትሕቲ ግዝኣቱ ዘሎና ኣብ ዓለም እውን እቲ ፋሽስትነት ምስቲ ናይ በዓል ሂትለር ዝነበረ እንታይ ሽሙ ተሰማሚዑ ሲ ካልኣይ ውግእ ዓለም ዘስዓበ ንሱ እዩ። ስለዚ ጣልያን ፍትሓዊ ነይሩ ክብል ከለኹ በቲ ፍርዳዊ ኣወሃህባ ኣብ ውሽጢ ደቀባት ዝወሃብ ዝነበረ፣ ንኣብነት ብቐዳማይ እውን ጠቒሰ እየ ነይረ፣ ንሰራዊት ዝኸውን ሰብ ካብ ነፍሲ ወከፍ ዓዲ ይገፍፍ ነይሩ። ሓደ ሰብ ኣብታ ገዛ ሓደ ንሱ ጥራሕ እንድሕሪ ኮይኑ፣ እተን ካልኦት ኣዋልድ ተኾይነን እተን ኣሕዋቱ፣ እታ ገዛ ከይትዕጾ እሞ እታ ስድራ ቤት ብዘይ ዘርኢ ከይትተርፍ ይገድፎ ነይሩ። ካልእ ንቤተ ክህነት ድዮም ንሃይማኖት ምስልምና ድዩ ንሃይማኖት ዘገልግሉ ሰባት እውን ፈጺሙ ንወተሃደር ኣይትንክፎምን እዩ ነይሩ። ስለዚ በዚ እዮም እቶም ስድራና እቲ ፍትሒ ብግዜ ጣልያንሲ ፍትሒ ነይሩ ኢሎም ዝዛረቡ ኢለ ገሊጸ እምበር፣ ኣብ ግዜ ፋሽስታዊ መንግስቲ ኤርትራ ኣብ ዝመሓደረሉ ዝነበረ ግዜ ኣብ ልዕሊ ኤርትራውያን ግፍዕን ጭቆናን ኣይነበረን ማለተይ ኣይኮነን። በሪሃ ክትከውን ተስፋ እገብር። ጽቡቕ። ማለትሲ እቲ ብድሕሪኡ ዝመጸ ካብ 1925 ክሳብ 41 ዝነበረ ፋሽዝም ኣብ ኤርትራስ ኣይከሓድካዮን። ኣይከሓድክዎን፣ ኣይከሓድክዎን። ኦኬ፣ ጽቡቕ። ኣብ ዝሓለፈ ሰንበት ብዛዕባ ፌደሬሽን ደጊመ ደጋጊመ ክሓተካ ከለኹ፣ ኮምፒውተርካ ከፊትካ ኣለኻ መስለኒ ኣቶ ቀለታ። ኣነ ኣይኮንኩን፣ ኣይከፈትኩን። ኦኬ። ዝሓለፈ ሰንበት ደጊመ ደጋጊመ ብዛዕባ ፌደሬሽን ክሓተካ እንከለኹ፣ እቲ ናይ ፌደሬሽን ትሕዝቶ ኣፍኲስካ ናይ ሓቂ ፌደሬሽን ከም ዘይነበረ ንስሙ ዝተገብረ ዝብል መልሲ ሂብካኒ ነይርካ። ሓቀይ ዶ ኣለኹ? እወ፣ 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 ጽቡቕ ኣለኻ። ኣብ ጽሑፍ ከም እንረኽቦ፣ ኣብ ግዜ ፌደሬሽን፣ እስከ፣ ኣብ ግዜ ፌደሬሽን፣ it's all the same። ኤርትራ ብ1951 ባዕላ ዝመረጸቶ ቀዳማይ ፕረሲደንት ተድላ ባይሩ ሒዛ ምስ ባንዴራኣ ወደባታ ፍሉጥ፣ ዶባታ ሕንጹጽ፣ ብመንግስቲ ኤርትራ ዝፍለጥ ስርዓት ሒዛ እያ ኣብቲ ፌደሬሽን 10 ዓመት ዝብል ዝኣተወት። ኣብ ኤርትራ ቅድሚ ፌደሬሽን ምእታውና ካብ ሓሙሽተ ንላዕሊ ዝኾና ፓርትታት እየን ነይረን። እተን ዝሓየላ ሰለስተ ፓርቲ ኸኣ ኤርትራ ንኤርትራውያን፣ እስላምያ ራቢጥያ፣ ፌደሬሽን ምስ ኢትዮጵያ፣ ኣብ ውሽጢ ማሕበር ኣንድነት እትካየድ ዝነበረት እየን። ኣብ መንጎ እዚ ብባዕደኛታት ዝተኣልመ፣ ኣብ መንጎ ክርስትናን ምስልምናን ንወዲ ከቢረ መራሒ ናይ እስላምያ ራቢጥያ ዝነበረ ብምቕታል፣ ኣብ መንጎ ኣመንቲ ክርስትናን ምስልምናን ዘይምስማዕ ኣሕዲሩ። ኣብ መጨረሻ ውድድር ኤሪትራ ንኤሪትራውያን እትብል ብደጃዝማች ኣብርሃ ተሰማ፣ ፌደሬሽን ምስ ኢትዮጵያ እትብል ብኣቶ ተድላ ባይሩ እትምራሕ ብዲሞክራሲያዊ ኣገባብ ተወዳዲረን፣ ፌደሬሽን ምስ ኢትዮጵያ ስዒራ ኣቶ ተድላ ባይሩ ቀዳማይ ፕሬዚደንት ተመሪጹ። እዚ ኩሉ እንከሎ ብኸመይ ጌርካ ኢኻ ንይምሰል ዝተገብረ ፌደሬሽን እዩ ዝበልካዮ? ጽቡቕ ሕቶ እዩ። መጀመርያ፣ ፌደሬሽን ክበሃል ከሎ ናዝ፣ ኣጸቢቕካ ትፈልጦ ኢኻ። ኣብ መንጎ ክልተ ማዕረ መሰላት ዘለወን ሃገራት ዝግበር ስምምዕን ውዕልን እዩ። እዚ ማዕረ ውዕላት እዚ ናይ ሓባር ናይ ወጻኢ ጉዳይ፣ ናይ ሓባር ናይ ኢኮኖሚ ጉዳይ፣ ናይ ሓባር ናይ መከላኸሊ ጉዳይ ጌርካ ክልተ ሃገራት ፌደሬሽን ይገብራ። ኣብ ውሽጢ እቲ ፌደሬሽን እዚ ኸኣ ነናይ ገዛእ ርእሰን ምምሕዳር ይህልወን። ናይ ኤርትራ ፌደሬሽን ግን ከምኡ ኣይኮነን ነይሩ። ሽም እዮም ፌደሬሽን ሂቦሞ እምበሪ፣ ብምሉኡ መጀመርያ፣ እቲ ፌደሬሽን ኣብ ትሕቲ ዘውዲ ናይ ንጉሰ ነገስት ይኸይድ እዩ ዝብሎ። እቲ መንግስቲ ኤርትራ ሲ ኣብ ትሕቲ ዘውዲ ናይ ንጉሰ ነገስት እዩ። ሓደ። ካልኣይ ነገር፣ እቲ መንግስቲ ኤርትራ፣ መንግስቲ ኤርትራ ኢሉ ወረቐት ደኣ ዝጽሕፍ ነይሩ እምበር፣ ልኡላውነት ሃገሩ ከረጋግጽ ዝኽእል ሓይሊ ኣይነበሮን። ጉዳዩ ኩሉ ግዜ ኣብ ዘውዲ ኣብ ሃይለ ስላሴ ወሲዱ እዩ ዘጽድቕ ነይሩ። ዋላ ባይቶ ሃለዎ፣ ዋላ መራሕ መንግስቲ ሃለዎ፣ ኣብ ንጉሰ ነገስት ከይዱ እዩ ዝጸድቕ። ዶባት ኤርትራ ዝቋጻጸርን ስልጣን ዝነበሮን እቲ መንግስቲ ናይ ኢትዮጵያ እዩ። ኢሚግሬሽን ዝቋጻጸርን ዝኣትኹን ዝወጽእ ሓላፍነት ዘበሮ መንግስቲ ኢትዮጵያ እዩ። ባሕሪ ዝውንን ዝነበረ ብፍላይ መንግስቲ ኢትዮጵያ እዩ፣ ንዕኡ እዩ ተዋሂቡ። ባሕሪ ጥራይ እውን ኣይኮነን ንመንግስቲ ኢትዮጵያ ተዋሂቡ። ደሓር ኣብ ምምሕዳሩ እውን ብዙሕ ሽግር ፈጢሩልና ነይሩ። ምእንቲ ነቲ ባሕሪ ምቁጽጻር ክጥዕሞም ካብ መሬት እውን 200 ሜትሮ ምስቲ ባሕሪ ተቖጺሩ መንግስቲ ኢትዮጵያ ትቋጻጸሮ ነይራ። ኣብ ኤርትራ ብሕጊ ማለት እየ፣ ከምኡ እዩ ተወሲኑ ነይሩ። ምድሪ ባቡር ኮነ ሲቪል ኣቪዬሽን ናይ ኢትዮጵያ እዩ ነይሩ። ጉምሩክን ቀረጽን ብምሉእ ናይ ኢትዮጵያ እዩ ነይሩ። ስለዚ እዚ ኩሉ ዝጎደላ ሃገር፣ እዚ ኩሉ ዘይብላ ሃገርሲ ሓንቲ ልኡላዊት ሃገር ክትበሃል ትከኣል ዶ? ብርእይቶይ እዚ ኩሉ ዘይብላ ናይ ብሓቂ ንግዚኡ ከምዚ ጌርና ከነቀራርበልካ ኢና እሞ ደሓር ዝገበርካ ትገብራ ኢሎም ዝሃብዎ እዩ ዝብል እምነት እዩ ዘለኒ። ከምኡ ከዓ ኮይኑ መጀመርያ ኣብተን ዝነበራ ፌደሬሽን ዝበሃለሉ ግዜ ንሶም ዘይደልይዎ ሰብ ኣብቲ ባይቶ ከይመጽእ እውን ብጸጥታ ድዩ ብዝኾነ ይኹን ምኽንያት እንዳገበሩ፣ ኣብ ምርጫ ከም ዘይቀርቡ ይኣስርዎም። እተን ዝነበራ፣ ማሕበራት ናይ ሰራሕተኛ ድየን ናይ ገለ እውን፣ ከም ዝሓቃ ገይሮም፣ እቶም ሃገራውያን ኤርትራውያን ንኢትዮጵያ ኣይፈትዉን እዮም ዝበልዎም እውን ብዝከኣል ሕቂቖሞም እዮም። ስለዚ እቲ ናይ ኤርትራ ጉዳይ እዚ ምስ ኮኖም እዮም በዓል እድሪስ መሓመድ ኣድም፣ መጀመርያ ተላባይሩ ሪዛይን ገይሩ። ሪዛይን ገብር ከሎ እውን ከም ሕጊ፣ ከም መራሒ መንግስቲ ነቲ ባይቶ ኣኪቡ ኣይኮነን ሪዛይን ገይሩ። ህዝቢ ኣኪቡ ኣብ ሲነማ ካፒቶል እዩ። ኣነ ኣሕዋተይ ምስራሕ ከልዮምኒ፣ ብኸምዚ ከዓ ክቕጽል ኣይክእልን እየ። ጽባሕ ብሓላፍነት ክሕተት ስለ ዘይደሊ መንግስቲ ገዲፈዮ ኣለኹ ዝበለ። ድሕሪኡ ከምቲ ብቐዳማይ ዝበልናዮ ከዓ ኣብ ክንዲ ብምርጫ ዝኸውን እሞ ካልእ ኤርትራዊ ዝትክኦ፣ ንጉሰ ነገስት መሪጦም ኢልኩም ኢሎም ከዓ፣ ናቶም፣ ቆንስል ዝነበሩ ንቢትወደድ ኣስፋ ኣምፂኦም ኣብቲ ባይቶ ናይ ኤርትራ መራሕ መንግስቲ ኮፍ ኣቢሎሞም። ስለዚ እዚ ኩሉ ዘይነበሮ መንግስቲ ሲ መንግስቲ ይኮነን። እቲ ተስፋ ናይ ኤርትራውያን ዝነበረ እንታይ ይመስለካ? እዛ 10 ዓመት ንጸበ እሞ እቲ ህዝብና ኣንቂሕና ድሕሪኡ ኣብ ናጽነትና ንኸይድ ድብል እዩ። ግን እቶም ኢትዮጵያውያን ከዓ፣ ቀለልቲ ሰባት ኣይኮኑን። 10 ዓመት ከይኣኸለ ንኹሉ ኣፍሪሶም ሓንቲ ጠቕላይ ግዛት እያ ኢሎም፣ ምስ ኢትዮጵያ ሓዊሶማ። ስለዚ ኣነ ብወገነይ እንታይ እየ ኢለ ሕጂ እውን ዝደግሞ ዘለኹ፣ ሃገር ከብላ ዝኽእል፣ ዋላ ሓንቲ እንታይ ሽሙ ኣይነበራን። ብምሉኡ እቲ ኩሉ ንብረታ ዝውንንዎ ዝነበሩ ኢትዮጵያውያን እዮም። ንዕኦም እዩ ተዋሂቡ እቲ ፌደሬሽን ማለት እዩ። እዚ ትብሎ ዘለኻ ኣብ ቦትኡ ከሎ፣ ኣቶ ቀለታ፣ እተን ድሕሪ እተን መጀመርያ 3 ዓመት ቅድሚ፣ ተላባይሩ ሪዛይን ምግባሩ፣ ኢትዮጵያ ንዓና ትፈልጠና ዝነበረት ከምዛ ሕጂ ዝሰመኻ እንዳልካቸው መኮንን መሳይ ድዩ ሽሙ ኣምባሳደር እዩ ነይርዋ። መንግስቲ ኤርትራ እንዳተባሃለ ከሎ ኢትዮጵያ ንዓና ብኤምባሲ ደረጃ እያ ኣትያህና። እዚ ትብሎ ዘለኻ ሓይልታት ዝተዋህበ ዳሕራይ እዩ። እቲ ጌጋ ናይ ኣቶ ተላባይሩ እቲ ሽዑ ድሕሪ ምርጫ ተመሪጹ ምስ ኣተወ ዝሃቦ ናይ ዶብ ኮይኑ፣ ናይ ሬልዌይ ኮይኑ፣ ናይ ኤር ኮይኑ፣ ናይ ፋይናንስ ኮይኑ፣ ናይ ገለ እቲ ውዝግብ ንዕኡን ሪዛይን ከግብሮ ዝኸኣለ ንሱ እዩ ነይሩ። ይኹን እምበር ኣብተን መጀመርያ ናይ 2 ዓመት ኢትዮጵያ እንተ ደኣ ንኤርትራ ብኤምባሲ ኮይና ትፈልጣ ነይራ፣ ኣብቲ ግዜ እቲ ኢትዮጵያ ሓይሊ ኣይነበራን ኣብ ልዕሊ ኤርትራ ማለት እዩ። ርእይቶኻ ብዛዕባ እዚ እንታይ ይመስል? ኣይኮነን፣ ኣይኮነን፣ ኣይኮነን። ኣነ እኮ እብለካ ኣለኹ፣ ብጠቕላላ እቲ ፌደሬሽን፣ ፈጺሙ ኣብ ትሕቲ፣ ዘውዲ ንጉሰ ነገስቲ እዩ ነይሩ። ንባዕሉ እቲ ፌደሬሽን ዝበሃል እቲ ሃገር፣ ላዕለዋይ ኣዛዚ ናቱ ንጉሰ ነገስቲ እዩ። ንጉሰ ነገስቲ ከዓኒ፣ ናይ ኢትዮጵያ ፌደሬሽን ከካይድ ኣይክእልን እዩ። ምኽንያቱ፣ እቲ ናይ ኤርትራ፣ ብሕጊ ዝምረጽ፣ ብሕጊ ዝካየድ፣ መንግስቲ እዩ። እቲ ናይ ኢትዮጵያ ግን ንጉሳዊ ዘውዲ እዩ። ሕጂ፣ ኣብቲ ሕጊ እውን ክገብሩ ከለዉ ኤርትራ ኣብ ትሕቲ ዘውዲ ናይ ንጉሰ ነገስቲ ኢሎም እዮም መዲቦሞ። ስለዚ ሓላዊ ኮይኑ ደኣ፣ እንደራሴ ነቲ ናይ ዘውዲ ምሕላው ብቐረባ ክቋጻጸር ኣብኡ ኮፍ ኢሉ እምበር ብእንታሽሙ ኣይኮነን፣ ብኤምባሲ ጥራሕ ኣይኮነን። እቲ ዝለዓለ ስልጣን ንሱ እዩ ነይርዎ። ምኽንያቱ ኣይደንጎየን መንግስቲ ሃይለ ስላሴ ኣብ 51 እቲ፣ 52 ምስ ኮነ እዚ ዘይበሃሉ ጦር እዩ ካብ ኢትዮጵያ ንኤርትራ እትይዎ። ኣብ ዶባት ይኹኑ ዋላ ኣብ ውሽጢ ኤርትራ ክቕመጡ ዝኸኣሉ ገና ፈደሬሽን ከሎ እዩ። ስለዚ እቲ ናይ ኤርትራ መንግስቲ ብጀካቶም ፖሊስ ዋላ ሓንቲ ስልጣን ኣይነበሮ፣ ሓላፍነት ኣይነበሮ። ሃገር ብጦር ሰራዊት እያ ትሕሎ ነይራ። ኦኬ። ግርም፣ ኣብ ኣንገድፋ እዚኣ በሪሃ ኣላ። ሓው ቀለታ ሰማዕትና፣ I don't know, for some reason, I don't understand it. There is an echo here. I try to find out the problem, but I can't. But somehow, we are listening each other, and my apology. Reminder to all immigrants as well. Tomorrow is the final day for casting vote in Canada. If we need a change to get rid of the existing government, if we are not happy with Harper government, tomorrow we have to go cast up our ballot, our voice for a change. If we don't like conservative, there's only couple alternatives, that is NDP and Liberal. So let's go and vote, all of us, tomorrow. Thank you. ሓው ቀለታ፣ ናይ ዓዲ ኋላ ከንቲባን ኣመሓዳርን ብምንባርካ ፍሉጥ እዩ። ንሓደ ሰብ ከንቲባ ወይም ኣመሓዳሪ ክኸውን ዘብቅዖ እንታይ ዘማልአ ክኸውን ዘለዎ ይመስለካ? እሺ፣ ጽቡቕ ሕቶ እዩ። ብክልተ መንገዲ እዩ ሓደ ናይ ከተማ ኣመሓዳሪ ዝኸውን። ሓደ፣ እቲ ሰብ ኣብቲ ናይ ምምሕዳር ነዊሕ ዓመታት ሰሪሑ ዝኣክል ተመክሮ ሃልይዎ፣ እዚ ሰብ እዚ ከመሓድር እኽእል እዩ ዝብል ምስክርነት ናይ ብቕዓቱ በቶም ላዕለዎት ኣሕልቑ ለበዋታት ክቐርበሉ ከሎ እዩ። ካልኣይ ናይ ፖለቲካል ኣፖይንትመንት እውን ኣሎ። ሓደ ሰብ ፖለቲካሊ ነቲ መንግስቲ ዘድልዮ እንተ ደኣ ኮይኑ፣ እሞ እቲ ቦታ እቲ፣ እቲ ሰብቲ ኣብቲ ቦታ እቲ ከይዱ፣ እዝን እዝን ክሕዘልና ክእል እዩ፣ እዚ ከጸብቐልና፣ እዚ ክእዘዘና ክእል እዩ ዝብልዎ እንተኮይኖም እውን የቐምጥዎ እዮም። እዚ ኮይኑ ግን፣ እቲ መስርያ ቤት ግቡእ ምምሕዳር ክረክብ ምእንቲ እቲ ህዝቢ ኣብ ትሕቲኡ ኮይኖም ብቑዓት ነቲ ህዝቢ ከመሓድሩ ዝኽእሉ ሰባት ምስ ዘረጋግጹ እዮም። ስለዚ፣ ብጠቕላላ እንታይ እዩ፣ እቲ ናይቲ ሰብ ዘይኮነስ ወሳኒ ናይቲ መስርያ ቤት ብቑዓት ሰራሕተኛታት ኣለውዎ ድዮም? ነቲ ህዝቢ ብግቡእ ከመሓድሩ ዝኽእሉ ዝብል እዩ። ምኽንያቱ፣ ማዘጋጃ ቤት ወይ ከዓ ምምሕዳር ከተማታት ደሓር ዳ ኣብቲ ሕጊ፣ ኣብቲ ክስታይ ንመጾ ንኸውን እምበር፣ ሎካል ጋቨርንመንትስ እዩ ነይሩ። ርእሱ ዝኸኣለ ምምሕዳር እዩ። ንሱ ክንመጾ ምስ ኢና። መንግስቲ ዋላ ሓንቲ ርክብ የብሉን። ስለዚ፣ ነዚ ከካይድ ዝኽእል ብቕዓት ዘለዎ ሰብ ምዃኑ ኣረጋጊጾም ወይ ድማ ንእገለ ኣብዚ ቦታ እዚ ተሃብናዮ ነዚ ከዝን ፖለቲካ ከብለልና ክእል እዩ፣ ግን ብትሕቲኡ ነቲ ስራሕ ከካይዱ ዝኽእሉ ብቑዓት እገለን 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 ኣለዉ ኢሎም ምስ ዝተኣማመኑ እዮም። እቲ መዝነት ወይ እቲ ሓላፍነት ዝወሃብ ግን፣ ወይ በቲ ንጉስ እዩ ወይ ከዓ በቲ እንደራሴ ናይ ኤርትራ እዩ ነይሩ። ኦኬ፣ ብኻልእ ኣዘራሪባ ከንቲባነት ኮነ ወይ ኣመሓዳርነት ብምርጫ ዘይኮነስ፣ በቲ መንግስቲ ዝወሃብ መሪጹ ዝቐረቦ ሰብ እዩ ማለት እዩ። እወ፣ እወ። እስከ ቁሩብ ሓው ቀለታ ስራሕ ናይ ከንቲባን ዝምድንኡ ምስ መንግስትን ኣዘንትወልና። ማለት ከንቲባ ብመንግስቲ ተኣዚዙ ድዩ ዝሰርሕ ወይስ ናይ ገዛእ ርእሱ መስርሕ ነይርዎ? የቐንየለይ፣ ናይ ብሓቂ፣ ቅኑዕ፣ ጽቡቕ ሕቶ እዩ፣ እዋናዊ ሕቶ ኸኣ እዩ። ማዘጋጃ ቤታት መቸም ከምዚ ክንዛረበሉ ዝጸናሕና፣ ምምሕዳራት ናይ ከተማ ዕድለኛ ኮይኑ እቲ ናይ ኤርትራ ኩነታት ጣልያን ንገዛእ ርእሶም ኢሎም ዘውጽእዎ ሕጊ እዩ። ጣልያን ንኤርትራ ምስ መጹ መጀመርያ እምበኣረይ፣ ሕጊ ክነውፅእ ኣለና ከመይ ከም ነነባብሮ ኢሎም። ንእግሪ መገደይ እንታይ እየ ክገልፀልካ ደልየ መስለካ? ብ1922 ሲ፣ ኣብ ሙሉእ ኤርትራ 75,000 ጣልያናውያን ነይሮም። ብ1939 ከዓ ኣብ ከተማ ኣስመራ ጥራይ 53,000 ጥልያን ነይሮም። ሕጂ እዚኦም ምምሕዳር ስለ ዘድልዮም ንዕኦም ኢሎም ካብቲ ናይ ኤውሮጳ ሕግታት ኣውፂኦም፣ ሕግታት ናይ ምምሕዳር ከተማታት እዮም ገይሮም። ዝኾነ ትኹን ኣብ ኤርትራ ዝነበረት ናይ ከተማ ምምሕዳር ከዓ ካብቲ ናይ ኣስመራ ተቐዲሑ ርእሳ ዝኸኣለት እያ። እቲ ኣመሓዳሪ ናይታ ከተማ ባጀት ኣለዎ። ገንዘብ ካብቲ ህዝቢ ውፅኡ፣ ካብ ዝኾነ ይኹን ኣውፅኡ ነቲ ህዝቢ ከዓ ይደገልግል። ማይ ከይስእን፣ መብራህቲ ከይስእን፣ ገዛ ከይስእን፣ ፅርግያ ከይስእን፣ ኣምቡላንስ ከይስእን፣ ሕክምና ከይስእን፣ እዚ ሓላፍነት ናይቲ ከተማ ኣመሓዳሪ እምበር ናይ መንግስቲ ኣይኮነን። መንግስቲ ዝኾነ ይኹን ሳንቲም ነቲ ምምሕዳር ኣይቦን እዩ። ምምሕዳር ከዓ ዝኾነ ይኹን ሳንቲም ካብ ህዝቢ ዋፅኡ ንመንግስቲ ዝህቦ የለን። መንግስቲ ጥራሕ ስራሕ እዩ ዝቆፃፀር። እንታይ ኣእቲኻ፣ እንታይ ኣውፂእካ፣ ወርሓዊ ጸብጻብ ኣሎ ዝኸዶ። ጌጋታት ኣሎ የሎን ኣብ ነፍሲ ወከፍ ምምሕዳር ዝግበር ስራሕ ከዓ ብኸመይ ይመሓደር፣ ንዕኡ ዘመሓደር ሓደ ሴክሽን ኣብቲ ናይቲ እንደራሴ ቤት ጽሕፈት ኣሎ። እዚ ንኹለን ነተን ናይ ከተማታት እንታይ ሰሪሐን፣ እንታይ ኣውፅአን፣ እንታይ ኣእትየን፣ እንታይ ኣማዕቢለን፣ ምናልባት ናይ ህዝቢ ጥርዓናት እንተልዩ ከዓ ተቐቢሉ ኣብቲ መራሕ መንግስቲ የቕርብ ማለት እዩ። ዝኾነ ይኹን ኣብ ከተማ ዝግበር ግን እቲ ኣመሓዳሪ ናይታ ከተማ ብህዝቢ ዝምረፁ ሰባት ኣለዎ። ኣብ 2 ዓመት ሽዱሽተ ሰብ ምረፁ ካብ ህዝቢ፣ ሽዱሽተ ሰብ ከዓ መንግስቲ ይምድበልካ ማለት እዩ። ካብቶም ሓለፍቲ ናይቲ መንግስቲ እዚኦም ኮይኖም ነታ ከተማ እንታይ የድልያ፣ እቶም ናይ ህዝቢ እንታይ የድልዮ፣ እቲ ህዝቢ ካብ ህዝቢ ሕቶታት ኣምፅኦም ናብቲ ምምሕዳር ኣምፅዎ። እቶም ናይ መንግስቲ ከዓ ፀገም እንተልዩ ናይ ፖሊስ ድዩ፣ ናይ ሕክምና ድዩ፣ ናይ ቤት ትምህርቲ ድዩ፣ ናይ ገለ እንተልይዎም እውን ንሶም እውን ብወገኖም ፀብፃብ ኣምፅኡ። ስለዚ እቲ ናይ ከተማ ኣመሓዳሪ እዚኣ ግበር እዚኣ ኣይትግበር ኢሉ ብላዕሊ ዝመፆ ትእዛዝ የለን። በቶም ምስኡ ኣብታ ዓዲ ዘለዉ ካብ መንግስትን ካብ ህዝብን ዝተመርፁ ሰባት ገይሩ እዩ ስርሑ ዘካይድ። ስለዚ መንግስቲ ኣብ ናይ ህዝቢ ጉዳይ ወላ ሓንቲ ጉዳይ የብሉን። ኣብቲ ምምሕዳር ከተማ፣ እንድሕሪ ፈቒድካለይ፣ ምስዚ ሕጂ ዘሎ ቁሩብ ክተናኽፍ ተደሊኻኒ፣ ክንኣቱ ኢና፣ ብጣዕሚ ኣብኡ ክንኣቱ ኢና። ግን ሕጂ እውን ኣብዛ ዘረባኻ ኣነ ዝሓትት ዘለኹ ናይ ከንቲባ ስራሕ ንክልቲኡ ዛሚድካ ትዛረበ ዘለኻ። ኣመሓዳሪ ማለት ከንቲባ ማለት ኣይመስለንን። ከንቲባ ናይ ሙኒሲፒ ሓላፊ እዩ፣ ኣመሓዳሪ ከዓ ናይቲ ኣውራጃ ገዛ እዩ። ሓቀይ ድየ? ኖ፣ ኖ፣ ኖ። እንታይ መስለካ? ክልተ እንዲ ዘሎ፣ ናይ ከተማ ምምሕዳርኒ ናይ ገጠር ምምሕዳርኒ። እቲ ናይ ሩራል ናይ ታውን ናይ ክልቲኡ እዩ። ከተማ በይኑ እዩ ምምሕዳሩ። ምስቲ ኣውራጃ ምምሕዳር፣ ምስቲ ወረዳ ምምሕዳር ወላ ሓንቲ ርክብ የብሉን እዩ። ከተማ ኢንዲፐንደንት እዩ። ካብ ኣስመራ ጀሚርካ ኩለን ተን ከተማታት ናይ ኤርትራ ነናተን ሕጊ ኣለወን። እቲ ኣመሓዳሪ ወይ እቲ ናይ ወረዳ ኣመሓዳሪ ዋላ ሓንቲ ነገር ምስኣተን ርክብ የብሉን። ጥራሕ ምናልባት ክፈልጦ ዝደሊ ሓደ ሓደ ነገር ተልዩ ዝፀሓሓፍ ተደይ ኮይኑ፣ እቲ ምምሕዳር ናይ ከተማ ኣብ ኤርትራ ኣብ ጠቕላይ ግዛት ኮይኑ ዘመሓድሮ መምርሒ ዝህቦ ሓደ ኦፊስ ኣለዎ። ኣመሓዳሪ ይበሃል ንሱ። እቲ ናይ ኦፊስ፣ እንሱ እንታይ እዩ? ሙኒሲፓል ኣፋየርስ ሴክሽን ዳይሬክተር ብልዎ። ስለዚ ከንቲባን ኣመሓዳርን ሓደ እዩ ነይሩ ማለት ድዩ? ብቐዳማይ ገሊፀልካ ነይረ። ኣመሓዳሪ ከተማ ማለት ከተማ ሹም ብልዎ በምሓራ። ኖ፣ ኣብዚኣ ሓንሳእ ክንሰማማዕ። ከተማ ኣስመራ ሓደ ንገዛእ ርእሱ ሓደ ከተማ ኣውራጃ እዩ። እወ። ዓዲ ዃላ ናይ ገዛእ ርእሳ ኣውራጃ ኣለዋ። መንደፈራ፣ ኣሚን፣ ያ መንደፈራ ናይ ገዛእ ርእሳ ኣውራጃ ኣለዋ። ሓንቲ ናይ ከተማ ምምሕዳር፣ ከረን፣ ሳሕል፣ ባፅዕ፣ እዚኦም ኩሎም እዚኦም ኣመሓዳሪ ክህልዎም ከሎ ናይ ሙኒቺፔ ሓላፊ ግን ከንቲባ ዝበሃል ኣብ ትሕቲኡ ነይርዎም። እቲ ከንቲባ ኣብ ትሕቲ ይኮነን ካብለካ ኣለኹ ኣነ። ንበይኑ ንበሎ ድሓን፣ ዋላ ድሓን ንበይኑ ንበሎ መታ ዘረባ ክጥዕም ከንቲባ ዝብል ናይ መዘጋጃ ቤት ሓላፊ ነይሩ። ሓንሳእ መወዳእኒ መዘጋጃ ቤት ከም ዝበልካዮ ስርሑ ናይ ፅርየት ናይ ገለመለ ናይ ገለ ክኸውን ከሎ፣ እቲ ብላዕሊ ኮይኑ ዝጥምት ከዓ እቲ ኣመሓዳሪ ማለት ይመስለኒ። ካብዚ ኒኖ ቀፅለለይ ኣብርሃለይ ኣፀቢቕካ። ዋላ ሕጂ እውን እንድሕሪ፣ ኣብ ብዙሕ ክሳይ ርኢኻ፣ ዋላ ኣብዚ ናይ ኤውሮጳ ወይ ዋላ ኣብ ኣሜሪካ ኺዶ፣ ጋቨርነር ኣሎ፣ ሜየር ከ ኣሎ። ሜየር ኣሎ። ኤግዛክትሊ። ሕጂ እቲ ሜየር ኣመሓዳሪ ናይታ ከተማ እዩ። እቲ ጋቨርነር ከ ናይቲ ቦታ እዩ፣ ናይቲ ኩሉ ውራጃ ወይ ናይቲ ዞባ እዩ። ሕጂ ኣነ ዝብለካ ዘለኹ ኣመሓዳሪ ናይ ከተማ ክትብሎ ትኽእል ኢኻ ብትግርኛ፣ ግን ብናይ እንግሊዝ ታውን ኦፊሰር እዮም ዝብልዎ፣ ናይታ ከተማ ኦፊሰር ማለት እዩ። ብኣምሓርኛ ከተማ ሹም እዮም ዝብልዎ፣ ብትግርኛ ከንቲባ ብልዎ፣ ኣመሓዳሪ ከተማ ብልዎ፣ ዝተፈላለየ ስማት ትህብዎ። ግን ብእንግሊዝ ከም ዝብለካ ዘለኹ ታውን ኦፊሰር እዩ ወይ ድማ ከተማ ሹም እዩ ዝብል። ኦኬ። ስለዚ እቲ ዝምድነአን ምስቲ መንግስቲ ዝተፈላለየ ነይሩ ማለት እዩ። በፍጹም፣ እወ፣ በፍጹም ርክብ የብሉን። እንተ ደኣ ከምዚ ትብሎ ዘለኻ ኮይኑ፣ እቲ ፋይል ናይ ቀደም መንግስቲ ኤርትራ ትጥቀመሉ ዝነበረት፣ ክሳብ ሕጂ ኣብ ቤት ጽሕፈት ናይ ኤርትራ ክርከብ ይከኣል እዩ። መንግስቲ ኤርትራ እዚ ትብሎ ዘለኻ ሕጂ ዝጥቀመሉ ዘሎ ዶ መስለካ? እቲ ሕቶ ኣምጺኻለይ ሕጂ፣ እንተ ዝጥቀመሉ ሲ፣ ናዝ እዚ ኩሉ ኣብ ኤርትራ ኣብ ልዕሊ ህዝቢ ዝወርድ ዘሎ ሽግር ኣይምተጋጠመን። ኣብ ኤርትራ ኣነ ርግጸኛ እየ፣ ዋላ እቶም መሳቱና ዝነበሩ ኣሪጎም እንተኾኑ፣ እቶም ኣብቲ ታሕቲ ቤት ጽሕፈት ዝነበሩ ነቲ ሕግታትኒ ነቲ ኣከያይዳ ዝነበረኒ፣ እጠፍኦም እዩ ዝብል እምነት የብለይን። ምኽንያቱ ጥልያን ነቲ ሕጊ ምስ ገበሮ፣ ነቶም ዜጋታቱ፣ መነባበሪ ኢሉ መንግስቲ እንግሊዝ ምስ ኣተወ፣ እዚ ሕጊ እዚ ከይትትንክፍዎ ከም ዘለዎ ክኸይድ ኣለዎ፣ ምኽንያቱ ካብዚ ዝጽብቕ ዋላ ኣብ ዓድና እውን ሕጊ የለን ኢሉ መንግስቲ እንግሊዝ ኣጽዲቕዎ እዩ። መንግስቲ ፌደሬሽን እውን፣ ምስ መጸ፣ መንግስቲ ኤርትራ እውን ምስ ተቋቋመ፣ ሓንቲ ነገር ኣይተንከፈሉን፣ እቲ ናይ ጥልያን ሕጊ ዝኸይድ ነይሩ። መንግስቲ ሃይለ ስላሴ ምስ መጸ እውን፣ ንሕና ነዚ፣ እንተ ደኣ ኣልጊስናዮ ወይ ከዓ ቀይርናዮ፣ እንደገና ህዝቢ ዕግርግር ክገብረልና ከም ዘለዎ ኺድ ኢሉ ብነጋሪት ጋዜጣ ኣጽዲቕዎ ከም ዘለዎ እዩ ዝኸይድ ነይሩ። እቲ ሽግር ቁሩብ ኣብ ደርጊ ተተናኺፉ፣ ሎሚ እሞ ኸዓ ጨርሹ የለን፣ በዚ ኣነ ዝሰምዖ፣ ገዛ ተሰሪሑስ፣ ተሰሪቱስ፣ ተሰሪሑስ፣ ተለቕሊቑስ፣ ሰብ ኣትይዎስ፣ ብግሬደር ጌርካ ዝፈርስ ገዛ፣ ሰሚዕና ኣይንፈልጥን። ኣነ ኣብ ሙሉእ ዕድመ ኣብ መዘጋጃ ክሰርሕ ሰሚዐ ኣይፈልጥን እየ። ምኽንያቱ ገዛ መጀመርያ ክትስራሕ ከላ ጠጠው ከተብላ ናትካ ሓላፍነት እዩ። እንታይ ደኣ ካብ ክትሰርሕ ኣብ ከተማ ኮፍ ኢልካ እንድሕሪ ገዛ ብዘይግቡእ ዝስራሕ ኮይኑ? እዚ ናይ መዘጋጃ ቤት ሓላፍነት እዩ። እወ፣ ሕጂ ራእዮ እስኻ ኣባሻውል ክትፈርስ ከላ ሲ፣ ወዲ ኣስመራ እስኻ ኩሉ ትፈልጥ ኢኻ። ክንደይ ግዜ ወሲድላ ንማዘጋጃ ቤት ነቶም ህዝቢ ካብ ኣባሻውል ወሲዳ ቦታ ክትህቦም እሞ ነቲ ኣባሻውል ከተፍርሶ ጽርግያ ከተውጽኣሉ መዓት ግዜ ወዲኡላ። ምኽንያቱ ቀዳምነት ክትሰርሖ ዘለካ ናይ ህዝቢ ሓላፍነት እዩ። ከተማ ሕጂ ክሰርሕ ከሎ ጥልያን እንታይ ይገብር ነይሩ? ከይገፍሓና ደኣ እምበር፣ ሓንቲ ፕላን ምስ ገበረ ክንደይ ሰባት ኣብታ ቦታ ነብሩ ነይሮም? እንታይ ገይሮም ከነብሩ ነይሮም? ነዚኦም ከተጉዕዞም ከለኻ ኣበይ ኢኻ ተጉዕዞም? እንታይ ኢኻ ትገብሮም? ከመይ ኢሎም እዮም ዝናበሩ? መጀመርያ ነዚኦም ኢኻ ሴትል ትገብር። ድሕሪኡ ንዕኦም ሴትል ምስ ገበርካ፣ ድፈርስ ተፍርሶ፣ መገዲ ዝወፅእ መገዲ ተውፅኦ። ገዛ ክስራሕ ከሎኻ ዝኾነ ይኹን ሰብ ኣፕላይ ምስ ገበረ መሃንድስ ርእዮ፣ ጽቡቕ እዩ ኣቕሪቦ ዘሎ ፕላን፣ ጽቡቕ ፕላን ይብሎ፣ ተጽድቐሉ፣ ገዛ ብሕጊ ትስራሕ፣ ምስ ሰርሓ እውን ስቕ ኢሉ ኣይኣቱን እዩ ኣብቲ ገዛ። ሰሪሐያ ወዲኣ ኣለኹ ብለካ፣ ኬድካ ትርእያ፣ ሓኪም ይርእያ፣ መሃንድስ ይርእያ፣ ከምታ ፕሮጀክት ዘቕረባ ተሰሪሓ ኣላ ኢሎም ሰርቲፊኬት ምስ ሃብዎ ከይዱ ገዝኡ ሰፍር። እንተዘየሎ ሽዑ ንሽዑ እፍርስዎ ወይ ዕረዮ ብልዎ ማለት እዩ። ኣይብል፣ እከታተልዎ እንዲዮም፣ ክስራሕ ከለዉ ንከታተልዎ እኳ እዮም። መጀመርያ የጽድቁሉ እዮም። ካልኣይ ነገር ከኣኒ እንዳተመላለሱ ይርእይዎ እዮም። ጌጋ ዝግበር እንተ ደኣ ነይሩ ኣብዚ ትጋገ ኣለኻ ብልዎ እዮም። እቲ ኣብቲ ከተማ ዝግበር ዝኾነ ይኹን ምንቅስቃስ ናይቲ ምምሕዳር ሓላፍነት እዩ። ስለዚ ወተሃደራት ኣለዎ፣ ኣካየድቲ ኣለዎ፣ ተቋጻጸርቲ ኣለዎ፣ መሃንድሳት ኣለዎ። እሱ እዩ እቲ ስርሖም። ወታደራት ስለዚ ክንብል ከለና ሙኒቺፒዮ ዲና ንብል ዘለና? እወ፣ ምምሕዳር ከተማ ሙኒቺፒዮ፣ እወ። ኦኬ። ኣብዚ ሰዓት እዚ ኣብ ኤርትራ ገዛ እፍርስ ኣሎ ዝበልካዮ መዘጋጃ ቤት ድዩ ዘፍርሶ ዘሎ ወይስ እቲ ስርዓት ባዕሉ እዩ? ኣሎ ዶ ሙኒቺፒዮ ዝበሃል ንምዃኑ? ኣነ፣ ብጣዕሚ እዩ ዝገርመኒ፣ ንሱ እኳ እዩ ዝገርመኒ እሞ፣ እንድሕሪ ሙኒቺፒዮ እንተዝህሉ ሲ፣ እንታይ ደኣ እሞ ሰርሕ ነይሩ፣ ገዛ ተሰሪሑ ክሳዕ ዝውዳእ። ኣብዚ እኮ እቲ ኣቐድም ኣቢለ ዝገለጽኩልካ እንታይ መስለካ? መዘጋጃ ቤት ርእሱ ዝኸኣለ ሕጊ እዩ ዘለዎ። ብሕጊ ናቱ እዩ ዝካየድ። ሎካል ጋቨርንመንት እዩ። ምንም፣ ምንም፣ ምንም እንታይ ሽሙ ይብሉን። ስለዚ፣ ዝኾነ ይኹን ሰብ ካብ ደገ መጺኡ፣ ዋላ ወተሃደር ድዩ፣ ዋላ ናይ መንግስቲ በዓል ስልጣን ድዩ፣ ኣብቲ ናይ ምምሕዳር ከተማ ኣትዩ እዚ ከም ዝኸውን ኣለዎ ኣይብልን እዩ። ሕጂ፣ እዚ ዝካየድ ዘሎ ኣነ ከም ዝርድኣኒ እቲ ሕግታት የለን። እንተ ኣብ ጓሓፍ ኣእትዮሞ፣ እንተ ኣድልን ኢሎሞ፣ እቲ ናይ ምምሕዳር ከተማ፣ ኣይመስለንን ኣነ እቲ ከተማ ከመይ ዝስራሕ፣ እንታይ ይገብር ኣሎ፣ ንግዲ ከመይ ይኸይድ ኣሎ፣ ጽርግያ ከመይ ይኸይድ ኣሎ፣ ጓሓፍ ከመይ ይኸይድ ኣሎ፣ ጥዕና ህዝቢ ከመይ ይኸይድ ኣሎ፣ እዚ ዝቋጻጸር ዘሎ ኮይኑስ ኣይስምዓንን። ምኽንያቱ እታ ዝነኣሰት ከተማ ዓዲ ዃላ እያ ነይራ፣ ካብቲ ማዘጋጃ ቤታት ቀደም። እዛ ዓዲ ዃላ እዚኣ ሲ፣ ብግቡእ ምምሕዳር ነይርዋ። ንግሆ ተሲኦም ጓሓፋት ዝጸርጉ፣ ገለ ዝጸርጉ፣ ገለ ነይሮማ፣ መሃንድስ ነይርዋ፣ ዝኾነ ይኹን ጥርዓን ዝመጽእ። እገርመካ፣ ፍኒስትራ ከማን ክትልቕልቕ ከለኻ ሲ ከይተረኣኻ ትገብሮ ነገር የለን። ሕጂ እንታይ እዩ ኮይኑ ዘሎ? እቲ መንግስቲ ስርሑ ረሲዑ ኣሎ በሃላይ ኣነ። ኣብ ዘይ ስርሑ ኣትዩ ኣሎ። ነቲ ምምሕዳራት ናይ ከተማታት ስለ ዘፍረሶ ብሕጊ ከይሰርሕ ተጋደልቲ ምጽኡ እንድሕሪ ስርሑ ኢልዎም ኣበይ እዮም ይፈልጥዎ? እንታይ ይፈልጥዎ? እንታይ ከም ዝግበር፣ ከመይ ጌርካ ከም ዝስራሕ እንታይ ይፈልጥዎ? ደሓር ከኣ ከምቲ ንሰምዖ ብገለ ብገለ ጌርካ ከኣ እቲ ገዛውቲ ስራሕ፣ ክንደይ ገንዘብ፣ ክንደይ ድኻም፣ ክንደይ ጉልበት ምስ ጠፍኡ ከኣ ብግሬደር ገይሮም ዓድታት ኣፍርሱ ከኣ ንሰምዕ ኣለና። ኣነ ብተመክሮይ ክነግረካ ናዝ፣ ገዛ ክሰርሕ ደልየ ክብለና ከሎ ሓደ ሰብ፣ እዚ ዘይበሃል ኢና ነቀባጥረሉ። ምኽንያቱ ገዛ እንተ ደኣ ሓደ ሰብ ዝሰርሕ ኮይኑ፣ ብዙሕ ሰራሕተኛ እዩ ተደሪሩ ዝሓድር። ነዳቓ ይሰርሕ፣ ሚነባለ ይሰርሕ፣ ተነኮ ዝገብር ይሰርሕ፣ ሓጺን ዝሰርሕ፣ ማዕጾ ዝሰርሕ፣ ኩሎም እዮም ዝሰርሑ። ኣብ ኤርትራ ወሪዱ ዘሎ ግን ገዛ ከይትሰርሑ ዝብል ትእዛዝ እዩ። ብዓቢኡ እቲ ሰብ ገዛ ዘስርሕ እውን ኣብቲ ዓዲ ነባራይ ምዃኑ ስለ ዝገልጽ ዘሎ፣ ሰሪሑ ቀረጽ እውን ከፊሉ ኣብቲ ማእቶት ናይ ኢኮኖሚ ናይ ሃገር ከበርክት ይኽእል ማለት እዩ። እሱ ጥራይ ዘይኮነ ናዝ፣ ንሱ ጥራሕ ዘይኮነ፣ ከተማ ሲ፣ እንድሕሪ ገዛውቲ ዘይተሰሪሕዎ መይቱ ማለት እዩ። ምኽንያቱ ዋላ ኣብዚ ኤውሮጳ ሕጂ ኣነ ኣብ ዓዲ እንግሊዝ እየ ዝነብር፣ ገዛ ከይተሰርሐ ዓመት ገይሩ፣ 2 ዓመት ገይሩ ኢልካ ክንደይ ህውከት፣ ክንደይ ህውከት እዩ ዝውዕል ኣብ ፓርላማ። ምኽንያቱ ናይ ገዛ ምስራሕ ነቲ ከተማ ብምሉእ እዩ ዘንቀሳቕሶ። ኣብ ኤርትራ ግን እግዚኣብሄር ድዩ ጽሒፉልና ዋላ፣ ከምኡ እዩ ተዓዲሉና፣ ገዛ ከይትሰርሑ ድብል ኣብ ሙሉእ ዕድመይ ኣነ ኣብ ዝኾነ ይኹን ሃገር ሰሚዐ ኣይፈልጥኒ። ገዛ ክሰርሕ ኢኻ ንሰብ ተተባብዖ እምበር፣ ገዛ ከይትሰርሑ ኢልካ እሞ ኸኣ፣ መጽለሊ ስኢኖም ገዛ ጠቓቒዖም ተለቂሖም ተለቓቒሖም ዝሰርሕዎ ገዛውቶም ብግሬደር ጌርካ ከተፍርሶ፣ ኣነ እዚ ናይ ኤርትራ፣ ክራይም ኤጌንስት ሂዩማኒቲ ዝብልዎ፣ እቲ መጀመርያ መንግስቲ ኤርትራ ክኽሰሰሉ ዘለዎ እዚ ጉዳይ እዚ ኢለ እየ ዝኣምን። ወድሓንካ። ግርም፣ ሓቁ ምዃኑ ንሕና ኣብ ስደት ስለ ዘለና ብዙሕ ሓጺርና ንፈልጦ ነገር የለን፣ ግን እዚ ትብሎ ዘለኻ እቲ ወረ ዝውረ ዘሎ። ከም ኣመሓዳራይ ናይ ሓንቲ ንእሽተይ ከተማ ምንባርካ፣ ንሓንቲ ሃገር ወይ ነታ ዝነበርካላ ከተማ ኢኮኖሚ መን እዩ ዘማዕብሎ? In other words፣ ትሕተይ፣ ንስኻ ኣመሓዳራይ ዲኻ ወይስ እቲ ህዝቢ ነቲ ሃገር ኢኮኖሚ ከዕብዮ ዝኽእል? ወል፣ እንታይ መስለካ፣ እቲ ኢኮኖሚ ዘዕቢ ህዝቢ እዩ። ህዝቢ ግን መራሒ የድልዮ እዩ፣ ኣላይ የድልዮ እዩ። ንፉዕ ኣመሓዳራይ እንተ ደኣ ኮይኑ፣ ብዙሕ ነገር ይገብር እዩ። ሕጂ ኣነ ናይ ዓዲ ዃላ ክነግረካ ብሕጽር ዝበለ፣ ብሬድዮ ዝዛረብ ስለ ዘለኹ ብዙሕ ሰብ እውን ከም ዝከታተሎ፣ ዋላ ደቂ ዓዲ ዃላ ድዮም ዋላ፣ ደቂ ካልእ፣ ስለ ዝፈልጥ፣ ኣብ ቅድመይ ዝነበሩ ናይቲ ከተማ ኣመሓዳሪ መሬት ናይ ዓዲ ዃላ ርስቲ ስለ ዝኾነ፣ ነቶም ደቀባት ኣዕጊቦም ገለ መሬት ነታ ከተማ ከም ዝወሃባ ገይሮም። ገለ ስምምዕ ኣጽኒሖምለይ። እቲ ስምምዕ ከይወድእዎ ከለኹ ኣነ መጽየ መጀመርያ፣ ነቲ ቦታ ቆራሪጽናዮ ማለት እዩ፣ መሃንድስ ኣሎ። ድሕሪኡ ነቶም ገዛ ዝፈርሶም መጀመርያ ሴትል ጌርና፣ ንዖም ገዛ ሂብና፣ መሬት ሂብና። ንሶም መሬት ምስ ተዋህቡ፣ እቲ ጽርግያታት ኣፍሪስና፣ ሓደ ክልተ ነይሮም፣ ደቂ እቲ ዓዲ ድዮም፣ ደቂ ካልእ ዓዲ፣ ገዛውቲ ዝፈረሶም፣ ነተባብዖም ነርና፣ ንሕግዞም ነርና። ኣብ ዓሰብ ዝነበሩ ነይሮም፣ ኣብ ኣስመራ ዝነበሩ ነይሮም። ከምዚ ገዛ ክንሰርሕ ደሊና ክብሉና ከለዉ፣ ብጣዕሚ ኢና ነተባብዖም ነርና። ምኽንያቱ ገዛ ምስራሕ ንሓደ ሃገር ምዕባለ እዩ። ስለዚ እቲ ዘማዕብል፣ እቲ ህዝቢ እዩ። እቲ ህዝቢ ግን መራሕን ኣመሓዳርን የድልዮ እዩ ዝብል እምነት እዩ ዘለኒ። ኢንፍራስትራክቸር ብዓቢኡ የድልዮ መስርሕ ነይርኩም ማለት እዩ። ንሓደ ሰብ ገዛ እወ፣ ንክሰርሕ እወ። ኢንፍራስትራክቸር ነይርኩም ማለት እዩ። ጽቡቕ። እወ። ግርም። ምሕደራ ናይ ኣውራጃታት ዝምድነአን ምስ መንግስቲ ዳርጋ ካብቲ ምስ ዝበልካዮ ቅድሚ ዝተፍለ ኣይመስለንን። ንሕና ከም እንፈልጦ ዝዓበናሉ ኣብ ኤርትራ ኣብ ኩለን ኣውራጃታት ነናተን ኣመሓዳሪ ነይርወን። እዚ ምሕደራ ናይ ኣውራጃታት ርክባተን ኣብ መንጎአን ከመይ ዝነበረ ይመስለካ? ኣብ እንታይ መስለካ፣ እቲ ደረጃ እንዲ ድኸይድ ካብ ታሕቲ ድጅምር፣ ካብ ጭቃ ዓዲ ድጅምር። ጭቃ ዓዲ ይጅምር፣ ካብኡ ምስሌነ ትመጽእ፣ ካብኡ ዲኦ ትመጽእ፣ ካብኡ ኤስዲኦ ትመጽእ፣ ካብኡ ምምሕዳር ትመጽእ ማለት እዩ። እንታይ እቲ ሚኒስተርያል ደረጃ ትበጽሕ ማለት እዩ። ዳኛ ይነበረካ እንዲ ደኣ፣ ዳኛ ረሲዕካ። ጭቃ ዓዲ ዳኛ ማለት ድዩ? እወ፣ ዳኛ ማለት እዩ። ኦኬ። እንታይ እዮም ንሶም፣ መጀመርያ ነቲ ኬዝ፣ ቅድም ናብኣቶም እዩ ዝመጽእ፣ ካብኡ እዩ እንዳቐጸለ ዝኸይድ። ኣብ ከተማታት፣ ቅድም ምስቲ ኣውራጃ ነይሮም፣ ደሓር ግን ኣብ ከተማ እተው ተባሂሉ እቶም ናይ ከተማ ዳኛታት ኣብ ከተማ እትዮሞም ማለት እዩ። ሕጂ እንታይ እዩ እቲ ማዘጋጃ፣ እቲ ክስታይ ስርሑ መስለካ፣ እቲ ምምሕዳር ናይ ሩራል እዩ፣ ናይ ገጠር እዩ እምበሪ ኣብ ከተማ ጨሩሹ ሓደ ኣመሓዳሪ ኢዱ የእቱን እዩ። ከተማታት ናይ ኤርትራ ከም ዝበልኩኻ ካብ ጥልያን ዝጸንሐ ርእሱ ክኢሉ ዝካየደሉ ሕጊ ስለ ዘለዎም ኣመሓዳሪ ናይ ከተማ ጭርሹ ዋላ ሓንቲ፣ ኣመሓዳሪ ናይቲ ኣውራጃ ወይ ወረዳ ኣብቲ ናይ ከተማ ምምሕዳር ኢዱ የእቱን እዩ። ምኽንያቱ፣ ብቐጥታ ሓለቓኻ፣ ካብ ኣስመራ እዩ ዝመጽእ። ንኹለን ምምሕዳራት ናይ ከተማታት ዝጥርንፍ ሓደ ሓለቓ ኣሎ። ኣብቲ ትሕቲ እንደራሴ ማለት እዩ። እዚ ናይ ወረዳን ኣውራጃን ግን ኩሉ በብደረጅኡ፣ ኣብቲ ምምሕዳር እዩ ዝኸይድ። ኣብ ሩራል ኣድሚኒስትሬሽን ዝበሃል ኣሎ። ንዕኡ ዘመሓድር ሓደ በዓል ስልጣን ኣሎ ኣብ ላዕሊ። እሶም ከኣ ካብ ጭቃታት ጀሚርካ ምስሌነታት፣ ዲኦታት፣ ኤስዲኦታት ተባሂሎም ንሱ የመሓድሮም ማለት እዩ። ኦኬ። ሓው ቀለታ፣ ኣብ ሓደ ግዜ ድሕሪ ነጻነት ካብ ወጻኢ ንኢትዮጵያ ዕደት ጌርካ ነርካ። እዚ ዕደት ብመዓስ እዩ ተኻይዱ ኬድካ? እቲ ዕደት ከ ኣብ ምንታይ ዝተመርኮሰ እዩ ነይሩ? እወ፣ እንታይ ነይሩ መስለካ፣ ኣነ እቲ ኩነታት ናይ ኤርትራ ምስ ረኣኽዎ፣ እዚ ኩነታት ናይዞም ደንበ ተቃውሞ ካልኣይ ነገር ድማ እዚ መንግስቲ ኢትዮጵያ ምሳና ዘለዎ ኩነታት እንታይ እዩ? ከጽንዖ ኣለኒ። ካብ ብቴሌፎን ብወረቐት ብገለ ስለ ዝደኸምኩ ባዕለይ ብተበግሶ ናተይ እየ ከይደ። ብተበግሶ ናተይ ከይደ ቁሩብ ምስቲ ሽዑ ምሕዝነት ሃገራዊ ሓይልታት እዩ ዝበሃል ነይሩ። ናይቲ ምሕዝነት ዋና ጸሓፊ ኸዓ ሕሩይ ተላ ባይሩ እዩ ነይሩ። ምስ ሕሩይ ርክባት ጌርና ክንሪኦ ክንመጽእ እንደሊ ኣሎና። እንታይ እዩ እቲ ኩነታት ናይ ህዝብና ናብኡሲ ዝከኣል ተኮይኑ ክንርእዮ ዝብል ሕቶ ኣቕሪብና። ሽዑ ግዜ ውግእ ስለ ዝነበረ ፍቑድ ኣይነበረን። ግን ናይ ግድን ብዙሕ ምስ ተኸራኸርና እምበኣር ብደይ ቪዛ እተው ኣብ ኤርፖርት ቪዛ ክትወሃቡ ኢኹም ዝብል ረኺብና። ክትወሃቡ ኢኹም ክትብል ከለኻ ንበይንኻ ነርካ ወይስ ካልኦት ብጾት ነይሮም? ኖ፣ ኖ፣ ካልኦት እውን ነይሮም ንምሳይ። ክንደይ ትኾኑ ነርኩም? ነርና ካብዚ ዓዲ ክልተ ነርና፣ ካብ ካልእ ዓዲ እውን ዝኸዱ ነይሮም። ግን በብመንገድና ኢና ከድና። ድሓር ከምቲ ዝሓሰብናዮ ኣይከደን። ድሓን ንስኹም በብናሕና መገዲ ኢና ከድና። ንሕና እቶም ካብዚ ዓዲ ዝኸድና ብሓደ ወዲእና፣ እቶም ብካልእ ዓዲ ዝኸዱ ግን ብካልእ ብመንገዶም ከዓ ከይዶም። እዚ እቲ በየናይ ጉዳይ ከምቲ ዝሓሰብናዮ ዝጸንሓና ናብ ኣዲስ ኣበባ። እዚ በየናይ ዓመተ ምህረት እዩ? 2003። 2003 ኦልሬዲ እቲ ውግእ ጠጠው ኢሉ ኣሎ። ሕራይ ቀጽል። ኣብኡ ኬድኩም ብናትካ ሓላፍነት ዝወከለካ ሰብ የለን ወይ ዝወከለኩም ሰብ ኣይነበረን ወይ ንሓንቲ ፓርቲ ወኪልኩም ወይ ንህዝቢ ኤርትራ ወኪልኩም ኣይኮንኩም፣ ብገዛእ ርእስኹም ዝወሰድኩሞ ስጉምቲ እዩ። ኣብኡ ምስ ከድኩም ምስ ናይ ወያነ መራሒ መለስ ዜናዊ ተራኺብኩም ዝብል ወረ ኣሎ፣ ሓቂ ድዩ? እንታይ፣ ምስ መለስ ኣይኮነን ተራኺብና። እቲ ጉዳይ ናይ ኤርትራ ሒዝዎ ዝነበረ ኣቶ ስብሓት ነጋ እዩ። ጉዳይ ናይ ኤርትራ ብምሉኡ ሒዙ ዘንቀሳቕሶን እቲ ጉዳይ ዝውስኖን ዝነበረ ንሱ እዩ። ምስኡ ኢና ተራኺብና። ምርኻብ ጥራይ ዘይኮነ እውን ናይ ክልተ መዓልቲ ኣኼባ ኣካይድና። ምስኡ ጥራሕ ዘይኮነ እውን ምስተን ኩለን ውድባት ናይ ኤርትራ ብምሉአን ኣጋጣሚ ኮይኑ ካብ ዘለዎ ዝበዝሓ ሱዳን እየን ነብራ ነይረን። ካብ ሱዳን መጺኦም እቶም መራሕቲ ኣብ ኣዲስ ኣበባ ስለ ዝነበሩ ምስ ኩሎም እውን ሓደ መዓልቲ ድዩ ክልተ መዓልቲ ድዩ ምስ ኩሎም ኣኼባ ኣካይድና ኢና። እቲ ኩነታት ከ ኣጽኒዕና እንታይ እዩ እቲ ጉድለት ናይ ኤርትራ፣ እንታይ ከ እዩ እቲ ሓላፍነት ናይቶም ኢትዮጵያ፣ ከመይ ከመይ እዮም ነቲ ጉዳይ ናይ ኤርትራ ዝርእይዎ፣ እዚ ኣጽኒዕና ተመሊስና ማለት እዩ። ናው፣ ከም ትብለኒ ዘለኻ፣ ሓንሳእ ኣቶ ቀለታ፣ ከም ትብለኒ ዘለኻ፣ እንተ ደኣ ህዝቢ ዘይወኪሉካ፣ ውድበ ዘይወኪልካ፣ ብርእስኻ ኮይንካ፣ ብርእስኹም ዋኒንኩም ኮይንኩም ከድኩም፣ እቲ መጽናዕቲ ንመን ከተቕርብሉ ኢኹም ትሓስቡ? ወል፣ እንታይ መሲሉካ፣ መጽናዕቲ ንገዛእ ርእስኻ እውን መጽናዕቲ ድልየካ እኮ። ኣነ ብጀካ ንርእሰይ ዋላ ሓንቲ መጽናዕቲ የድልየኒ። ንዝሃብክዎ ኸ ኣይብለይን። እቲ ኣብኡ ዝገበርክዎ መጽናዕቲ ብኢንተርኔት ገይረ ንህዝቢ ኤርትራ እየ ገሊጸ ኣነ። ግርም። ስለዚ እቲ መጽናዕቲ ማንም ኣይወከለናን፣ ንማንም ዝውሃብ ኣይነበረን። ግን ኣነ ምስ ረኣኽዎ እቲ ኣድላይ ሰብ ክፈልጦ ኢለ ዝኣመንኩሉ ዘርጊሐዮ ኣለኹ። ገለ ገለ ንግዚኡ ክዝርጋሕ የብሉን ክትሓዝ ኣለዎ ዝበልክዎ እውን ሒዘዮ ኣለኹ ክሳዕ እቲ ኩነታትኒ ኣጋጣምን ዘፍቅድ። ኦኬ። ምስ ኣቶ ስብሓት ነጋን ከምኡ ምስቶም ናይ ተቃወምቲ ሓለፍትን ተራኺብና ነርካ ኢልካ። ብሓንሳብ እንተ ደኣ ነይሩ ኮይኑ እቲ ርክብ ኣቶ ነጋ፣ ስብሓት ነጋን እቶም ተቃወምቲ ንስኻትኩምን እንተ ደኣ ብሓንሳብ ኮይኑ ነይሩ እቲ ርክብ ኣብ ሓደ ኣብ ምንታይ ተመርኮሰ ነይሩ? እንተዘየሎ ኣብ ዝተፈላለየ ኩነታት ተኮይኑ ከዓ ብክልቲኡ ሸነኽ እንታይ ዓይነት ዝርርብ ከም ዝገበርኩም ዶ ምሓበርካና? ብጣዕሚ ጽቡቕ እዩ። እቲ ዝሓተትናዮ ክልተ ሕቶ እዩ ነይሩ። ሓደ እቲ ኣብ ውሽጢ ኢትዮጵያ ዝነብር ዝነበረ ህዝቢ ኤርትራ ዳርጋ ርብዒ ሚልዮን ነይሩ፣ ገና ዘይተሰጎ ማለት እዩ። እዚ ህዝቢ እዚ ምሉእ ዕድሚኡ ኣብቲ ኢትዮጵያ ዝነብር ዝነበረ እዩ። ተኣዚዙ ነቲ መንግስቲ፣ ምስ መንግስቲ ናይ ህዝባዊ ግንባር ስምምዕ ስለ ዝነበሮ፣ እቲ ህዝቢ ዝበልዎ ገብር ነይሩ። ኣብ መወዳእታ ግን እቲ ምስጓግ ምስ ኮነ፣ እቶም ዝስጎጉ ተሰጒጎም፣ ካብኦም ዝተርፉ ግን፣ ካብኦም ዝበዝሑ ግን ኣብ ኢትዮጵያ ነይሮም። እዚኦም ከይሰርሑ፣ ከይመሃሩ፣ ከይነግዱ፣ ከይንቀሳቐሱ ከይተረፈ፣ ተኸልኪሎም ከይስጎጉ ኣብ ገዛ ተዓጽዮም እዮም ዝውዕሉ ነይሮም። ስለዚ እዚኦም እንታይ ዝገበሩ ህዝቢ እዮም ዝብል ሕቶ ንሕና ብወገንና ኣቕሪብና ንኽንፈልጥ ማለት እዩ። ክፍታሕ ከም ዝኾነ እዩ ናይዚኣቶም ጉዳይ ቀልጢፍካ ክፍታሕ ኢሎምና። ኢንፋክት ኸዓ ኣይደንጎየን፣ ድሕሪ ቁሩብ ግዜ ተፈቲሑ፣ ዝኾነ ኤርትራዊ ወረቐት ገይሩ ኣብቲ ዓዲ ክነብር ፈቒዶምሉ፣ ክንደይ መሃንድሳት፣ ክንደይ ዶክተራት፣ ክንደይ ካልእ ፕሮፌሽን ዝነበሮም ሰባት ኣብ ገዛ ተዓጽዮም ዝውዕሉ ዝነበሩ ክወጹ ክኢሎም። ኣነ ንሕና ብዝገበርናዮ ጻዕርን ድኻምን እብል ኣለኹን፣ ግን መዘኻኸሪ ከም ዘቕረብና ንምግላጽ ጥራሕ እየ። ሓደ። ካልኣይ ነገር፣ ብዙሕ እቲ ናይ ኤርትራ ውድባት ከምዚ ናይ ሕጂ እኳ 40 50 ኣይበጽሐን፣ ግን ብዓቕሙ ብዙሕ ነይሩ። ስምምዕ ጥርናፈ ኸኣ ኣይነበረን። መንግስቲ ኢትዮጵያ ነቶም ውድባት ባጀት ፈልያትሎም፣ ደሞዝ ትኸፍሎም፣ መኻይን እንዳሃበቶም፣ ገለ ዝገበረቶም፣ ገለታታት ነይሩ። ሕጂ ንሕና እንታይ ሓሳባትና፣ ንምንታይ ኢኹም እዚ ትገብሩ ዘለኹምሲ ንረብሓ ህዝቢ ኤርትራ ድዩ? ንረብሓ ህዝቢ ኤርትራ እንተኾይኑኸ ስለምንታይ ገንዘብኩም እንዳኸፈልኩምሲ፣ ክጠቅም ዝኽእል ምኽሪ ክጥርነፍሉ፣ ሓድነት ክገብርሉ፣ ህዝቦም ክዝክርሉ፣ ምስ ህዝቦም ክራኸብሉ ዝኽእሉስ ዕድል ዘይትረኽብሎም? ስለምንታይ፣ ንምንታይ ገንዘብኩም ተጥፍኡ ኣለኹም? ንጽድቂ ድዩስ ዋላ ንፖለቲካ ዝብል ሕቶ ኢና ኣቕሪብናሎም። ንሶም ዝሃቡና መልሲ ናይ ብሓቂ ገርመካ እዩ። ብቐዳማይ እኳ ጽሒፈ እየ ነይረ። ኣስማት እውን ሕጂ ክጠቅስ ኣይደልን እየ። ንገለ ኣምጺናዮ ኣይጠቐመን፣ ንገለ ኣምጺናዮ መራሒ ጌርናዮ ኣይጠቐመን፣ ንገለ ኣምጺናዮ ኣይጠቐመን። ኤርትራውያን ኣይትጠቕሙን ስለ ዝኾንኩም፣ እንተደለኹም ተባኣሱ፣ እንተደለኹም ተፋቐሩ፣ ፋይልኩም ዓጺና ኣቐሚጥና ኢና። ሕጂ እታ ድላይኩም ትገብሩ፣ ንሕና ድሕሪ ሕጂ ብዛዕባ ጉዳይ ኤርትራ ሓንቲ ክንሰምዕ ኣይንደልን ኢና ዝብል መልሲ ተዋሂቡና። እዚ ካብቶም መንግስቲ ድዩ ወይስ ካብቶም ተቃውሞ ኢኻ ትብለን ዘለኻ? ዋ፣ ኖ፣ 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 ካብ መንግስቲ እምበር፣ ካብ መንግስቲ ኢትዮጵያ። ስብሓት ነጋ ባዕሉ ከምኡ ኢሉና። ክቡራን ሰማዕትና፣ ናይ ሎሚ ምሸት ጋሻና ንኻልኣይ ግዜ ደጊሙ ዝመጽእ ዘሎ ኣቶ ኣለታ ኪዳነ እዩ። ድሕሪ ዕረፍቲ ንሓው ኣለታ ነዚ ክሳብ ለይቲ ሎም ዘይተፈትሐ ዘሎ ሽግር ኣብ መንጎ ኢትዮጵያን ኤርትራን፣ መንስዒኡ እንታይ እዩ፣ ኣብ ምንታይ ከ፣ ብኸመይ ከ ክፍታሕ ዝኽእል ዝብል ሕቶ ምቕራብና፣ ሕጂ ቁርተይ ሙዚቃ እንዳተዘናዓጋ ንሓደ 10 ደቂቕ ሕቶን ርእይቶን ፍቑድ እዩ። የቐንየለይ። ሕቶን ርእይቶን ንምሃብ ከምቲ ልሙድ 902-494-2487። ኦራይት፣ ቀዳማይ ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል? ንስኻ ወ ርሒቕካ ኣለኻ መን ክብል? ዑመር ናስር፣ ርሒቕካ ኣለኻ ካብ ቴሌፎን ወይ ገለ ክሰምዓካ ክእል የለኹን። ይሰምዓኒ ኣለኻ ዶ? ሰምዓካ ኣለኹ። ኦኬ፣ ሕቶኻን ርእይቶኻን እንታይ? ወይ ሕቶ ወይ ርእይቶ? እዎ፣ ሕቶ እንታይ እዩ? ሕጂ ኮምፒውተርካ ዶ ቅድም ተጥፍኣ? እዚ ሕጂ ኣቕሪብኩሞ ዝጸናሕኩም ሰብኣይ ይከታተሎ ነይረ። ብዛዕባ እዚኣ እሞ እዚ ሰብኣይ ደይኮነ ሓንሳእ፣ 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 ሓንሳእ። ጋሻና ኣብዚ ከነምጽኦ ከለና ብኽብሪ በቲ ሽሙ ይጽዋዕ፣ ኣቶ ቅለተ ኪዳነ ይበሃል። እዚኣ ትኸብደካ እንተኾይና ካልእ ነገር እዩ። ናይ ኣይትኸብደንን እያ። ኣነ ዝሰምዖ እከታተሎ ነይረ፣ ዋላ ያው ዝሓለፈ ሰሙን ብጽቡቕ እየ ዝከታተሎ ነይረ። ኦኬ። ግን ትኽክል ኣይተዛረበን። እዚ ናይ ኢትዮጵያ ዝበለ ዝበዝሑ ኣብ ዝነበሩ ኤርትራውያን ኣብኡ ተሪፎም ኢሉ። እቶም ዝበዝሑ ኣነ እቡ 10 ዓመት ተቐሚጠ ዝተጎጉና ሰባት ኢና፣ ተረዲእካ? ካበይ ተሰጒግኩም? ካብ ኢትዮጵያ? ወያነ ዝገበሩ ዝበሃል ናስር፣ ናስር፣ ሓንሳእ፣ ሓንሳእ ስምዓኒ ናስር። ቅድም እታ ኮምፒውተርካ ኣጥፋእያ። ኮምፒውተርካ ኣጥፋእያ። ደገ ወፂአ ኣለኹ፣ ወረድ የብለይ ኮምፒውተር ደገ። ጫውጫው ኣሎ። ሕራይ፣ ቀጽል በል። እዚ ዝበሎ እዚ 250,000 ዝኣኽሉ ኤርትራውያን ኣብኡ ነይሮም ዝበለ እዚ ካብ ሓቂ ዝረሓቐ እዩ። ከመይ? ሓደ፣ ካልኣይ ከዓ እዚ ስብሓት ነጋ ዝበሎ ቀደም ኣትሒዙ እዩ ከምኡ ክብል ክእል ጀሚሩ። እቲ ምስ ህዝባዊ ግንባር ጽቡቕ ርክብ እንከሎ ኤርትራውያን ከምዚ፣ ኤርትራውያን ከምዚ እንዳበለ ናይ ወያነ ዝገብሮ ሲ ብግልጺ ከይሸፋፈነ ክዛረብ ኣለዎ። እዚ ሓቂ እንታይ ዝገበርዎ ቀሊል ከይመስለካ። ሓደ ካብቶም ቪክቲማይዝ ዝኾንኩ ሰብ እየ። ተረዲእካ? ንብረቱ፣ ገንዘቦም፣ ኣብ ገዛ ኣትዮም ዘይተገበረ ነገር የለን። እወ። ሕጂ እዚ ክብለካ ከለኹ፣ ክትርኽ እንከሎ ሓደ ታሪኽ ብልኢኻ ደኣ ክትዛረቡ ኣለካ እምበር፣ ኦኬ። ንዓኻ ከኣ ብጣዕሚ የመስግነካ። ንስኻ በዚ ትገብሮ ዘለኻ ብሓቂ እንታይ ዝበሃል። Thank you ናስር፣ thank you። ኣብ ላይን ዘለኻ ሓንሳእ ጸበየኒ። ተረዲኣትካ ድያ እዛ ርእይቶ? ኣይተረዳእትን። እንታይ እዩ ዝብል ዘሎ? እቲ ልዕሊ 50,000፣ 60,000 ዝኾኑ ኢትዮጵያውያን ተሰጒጎም ኣብኡ ዝነበሩ ዝብል ትኽክለኛ ታሪኽ ኣይኮነን። እቲ ወያነ ትዛረቦ ኩሉ ግዜ፣ ንሕና ናታትኩም ግዜ እንታይ ሽም የብልናን ትብሎ እውን ካብ ቀደም ዝነበረ እዩ እሞ፣ ቁሩብ እዚ ታሪኽ ክመዓራር ኣለዎ ዝብል ስቴትመንት እዩ ነይሩ። ደሓን ክንሰግራ ኢና። ኣብ ላይን ኣይትስገራ፣ ተጋግዩ ብጌጋ እዩ ተረዲእዎ ዘሎ። ኣነ ኢትዮጵያውያን ተሰጒጎም ኣይበልኩን። ኖ፣ ኖ፣ እሱ እውን ኢትዮጵያውያን ተሰጒጎም፣ ካብ ኢትዮጵያ ተሰጉ እዩ ዝብል ዘሎ። እሞ እንታይ ካብ ኢትዮጵያ ንሱ ተሰጎጉ እዩ ሓደ ዝብል ዘሎ? ካብቶም ተሰጉ እዩ። እሞ እንታይ እዩ ድብል ዘሎ? እቲ ቁጽሪ በዚሑ። ኖ፣ ኖ፣ ቁጽሪ በዚሑ ዝበልኩ ኣነ ተሰዱ እኮ ኣይኮንኩን ቁጽሪ። እቶም ህልዋት ተሓቢኦም ዝነበሩ እየ ጠቒሰ እምበር ተሰዱ ኣይጠቐስኩን እየ። ኦኬ። ግርም። ኣብ ላይን ዘለኻ መን ክብል? መብራህቱ ካብ ካናዳ። ካበይ? ካብ ካናዳ፣ ካብ መብራህቱ። ካናዳ መብራህቱ። መርሓባ። ከመይ ቀኒኻ? ጽቡቕ። ኦኬ፣ ናተይ ሕቶ፣ ምናልባት ምስፋሕ ምስቲ ናይ ከተማታት ናይ ህንጻ ቅድሚ ምፍራሱ እቲ መዘጋጃ ቤት ዝገብሮ ነበረ፣ እታ ጽብቕቲ ኣብነትና ናይ ኣስመራ ናይ ባሻውላት ኣምጺዋ ነይሩ እሞ፣ ብዛዕባ ናይ ሰምበል ምስ ናይ ጎዳይፍ ነበረ መንግስቲ ከመይ ገይሩ ነቲ ናይ መሬት ሕቶታት ምስቲ ህዝቢ ኣረጋጊእዎ ክገልጸልና ደልየ ኣለኹ። መንግስቲ ክንብል ከለና ሕጂ ነዚ ዘሎ ስርዓት ድዩ? ኣብቲ ግዜ እቲ። ኣብቲ ግዜ እቲ። እወ። ሕቶ ተረዲኣትካ ዶ? ኣይተረዳእትንን። ኦኬ። ኦኬ። ኣብቲ ግዜ እስኻ ዝነበርካሉ ኣብ ሰምበልን ጎዳይፍን ዘይምርዳእ ነይሩ ዲኻ ዝበልካ? መብራህቱ? ናይ ኤርፖርት ኣብቲ ናይ ኤርፖርት ጉዳይ ዘይምርዳእ ነይሩ። እቲ ስርዓት ብኸመይ ነቲ ሽግር ክፈትሖ ክኢሉ ኣፍልጦ ኣለካ ዶ? ኖ፣ ኖ፣ የብለይን። ኦኬ። ምሳሌ ግርማይ እምበኣር ኣፍልጦ የብሉን። ኦኬ። ኣነ እምበኣር፣ ከብርሃሉ ጸቢቐ እየ። ኣየርፖርት ንኸስፋሕፍሕዎ ምስ ደለዩ፣ ህዝቢ ጎዳይፍ መሬትና ስለ ዝበሉ ኣብ ምኽልካል በጺሖም፣ ኣብ ምእጋድ እውን በጺሑ፣ ማዕረ ተኹስን ምስ ፖሊሳት ነይሩ። ኦኬ። እዛ ዳሕራይ ብኸመይ ገይሮም ሰትል ገይሮሞም፣ ንዕኦም ብኸመይ ክሒሶም እዮም ነቲ ዝደለይዎ ዕላማ ገይሮም፣ ንሱ ንማለት እየ። Alright, thank you፣ መብራህቱ። ኣብ ላይን እተካ ዘለኹ መን ክብል? ዓብድረዛቕ እየ። መርሓባ ዓብድረዛቕ፣ ካበይ ኣዶ ዘለኻ? ካብ ካናዳ፣ ቶሮንቶ። ኦ፣ ኣህላን። كيفك؟ الله يبارك فيك. ازيك ناس؟ الله يبارك فيك. كله كويس، ما في مشكلة. ኣይዋ። ኣይዋ፣ ኣነስ፣ ኣቦናን ኣያናን ቀለታ ክዳነ፣ ጽቡቕ ትምህርቲ ኢና ንወስድ ዘለና። መምሀሪ እዩ እዚ ኩሉ። ሕሉፍ ታሪኽካ ንኽትፈልጥን ካብኡ ክትመሃርን ኣድላዪ ስለ ዝኾነ። ኣባል ናይ ህዝባዊ ግንባር ኮይነ ድነጥፍ ነይረ። ድሕሪ ናጽነት ክልተ ግዜ ንኤርትራ ኣትየ። ሓደ ቅድሚ ውግእ ኢትዮ ኤርትራ፣ ካልኣይ ከኣ ድሕሪ ውግእ ኢትዮ ኤርትራ፣ ክልተ ግዜ ንኤርትራ ኣትየ። ኣብ ኤርትራ እቲ ዝኸድክዎ ጉዳይ ሓጺር እዩ ነይሩ። ኣነ ብዕድመ ይኹን ብኻልእ ይኹን ኣብቲ ናይ መንግስቲ ኤርትራ ስራሕ ክደሊ ወይ ጠቕሚ ክደሊ ወይ ንግዲ ክገብር ወይ ገለ ክገብር ዝሓተትክዎ የለን። ምኽንያቱ ኣነ ነተን ተሪፈን ዘለዋ ዕድመይ ብዕረፍቲ ከሕልፈን እየ ዝደሊ። ካልእ ግን እቲ መንግስቲ ዝገብሮ ዘሎ ጌጋታት ምስ ተመለስኩ ርእየዮ፣ ምስ ተመለስኩ ድሕሪ ውግእ ብዙሕ ግዜ ብጽሑፍ ይኹን ብመንገዲ ኤምባሲ ይኹን ብዙሕ ግዜ ነቲ ጌጋታት ክእርም ዓገብ ኢለ እየ። ኣብ መወዳእታ ኸኣ ብዙሕ ግዜ ኦፊሻል እውን ብኢንተርኔት ቅሉዕ ደብዳበ ንፕረሲደንት ኢለ ብዙሕ ግዜ መልእኽቲ ተሓላሊፈ እየ። እዚ እንታይ እዩ? ኣነ ንሱ ክሰምዓኒ ወይ ንዓይ ቀለታ ከምዚ ኢሉ ጽሒፉስ ኢሉ ክግደሰሉ ወይ ከብለሉ ኢለ ኣይኮንኩን። ግን ኣነ ሓደ ዜጋ እየ፣ ኤርትራዊ ዜጋ እየ። ኣብ ሃገረይ ዝግበር ዘሎ ዝኾነ ይኹን ጉድለት ከኣ ክዛረበሉን ዓገብ ክብለሉን ግቡኦይ ገይረ እየ ዝወስዶ። ስለዚ ነቲ መንግስቲ ብዝከኣለኒ ብዝተፈላለየ መንገዲ ዓገብ ኢለ እየ። ጌጋ ዝመስለኒ ርእይቶ ሕጂ እውን ዓገብ ካብ ምባል ኣየዕረፍኩን። እዚ ግን ኣነ ነቲ መንግስቲ ስለ ዝጸላእክዎ ዘይኮነሲ ንህዝቡን ንሃገሩን ከመሓይሽ ከም ውልቀ ዜጋ ዝረኣየኒ ርእይቶይ መሰለይ ስለ ዝኾነ ንምግላጽ እዩ። እዚ ማለት ግን ነቲ ናይ ኢትዮጵያ እውን ከምኡ ልክዕ እቲ ዝመስለኒ ንሱ እውን ኣብ ጉዳይ ኤርትራ ዝገብሮ ዘሎ ብዝመስለኒ ምጽሓፍ ኣየቋረጽኩን እሞ እዚ ካብ ኣነ ዝገልጾ ሲ ኩሉ ሙሉእ ዓለም ስለ ዝፈልጦ ግዜ እንተዘየጥፋእናሉ ዝሓሸ እዩ ዝብል ርእይቶ እዩ ዘለኒ። የቐንየለይ። ቀለታ ምስ ሓይለኣብ ክትዘራረብ ከለኻ ስለምንታይ እዩ ከመይ ኬድኩም ዝብል ንሕና ኣብዚ ወጻኢ ከለና ኢና ሓቲትና ነርና። ሓገዝ እውን ሓቲትና ነርና ኢልካ። እንታይ ዓይነት ሓገዝ እዩ ትሕቶ እቲ ሓተትኩሞ? ሓገዝ ናይ ቪዛ መእተዊ፣ ዋላ ሓንቲ ካልእ ሓገዝ ኣይሓተትና። ኦኬ። ፋይናንሻሊ ይኮነን ናይ ቪዛ ሓገዝ ኢኹም ትሓቱ ነርኩም። ጽቡቕ። 5 ሳንቲም እብለካ ኣለኹ ኣነ። 5 ሳንቲም። ወይ ናይ ነፋሪት፣ ወይ ናይ መደቀሲ፣ ወይ ናይ መግቢ፣ እዚኣ 5 ሳንቲም ከፊልናካ ዝብል ኣነ I'm ready to answer. ብገንዘብና ከድና፣ ብገንዘብና ተመሊስና። እዚ ዕዶ እዚ ከተካይዶ ከለኹ ማለት ኩነታት ናይ ስደተኛታት ኣብ ኤርትራ ገሊኦም ተሰጉ፣ ገሊኦም ዝተረፉ፣ ንሕና እውን ካብ 2000 ጀሚርና ስራሕና ኣልዩ። ምናልባት እወር ተዘኾንካ ካናዳ ፒስ ራሊ ትበሃል ብዙሕ ሓገዝ ነቶም ዲስፕሌስ ዝኾኑ፣ ነቶም ተረፉ ዘይኮኑ ዲስፕሌስ ዝኾኑ ዝተረፉ እውን ብመንገዲ ናህና ገይሮም ኣብ ናይ ኤምባሲ ናይ ካናዳ ኣብ ኢትዮጵያ ዝርከብ ቁሩባት ሰባት እውን ዝመፁ ነይሮም እዮም። ብዙሕ ፀገማት ከም ነበረ ንምግላፅ ማለት እየ። ይኹን እምበር እስኻትኩም ብዛዕባ እዚ ጉዳይ እዚ ዓጂብኩም ኣሕዋትኩም ምዃኖም ኣሰቂቖምኹም ንኢትዮጵያ ከድኩም ክትዘራረቡ ክትብሉ ከለኹ፣ ብኣንጻሩ ኣብቲ ግዜ እቲ ኸ ንመንግስቲ ኤርትራ ክትሓትዎ ሓሳባት ነይርኩም ዶ ወይስ ተባታቲኽኩም ኢኹም ነይርኩም? እንታይ መስለካ እቲ መንግስቲ ኤርትራ ዳ ክሳብ ሕጂስ ምሕታት ደገዲፍና ኢና። ኣብታ ግዜ እቲኣ እየ ዝብል ዘለኹ ኣነ። እንታይ እሞ ክንብሎ ንመንግስቲ ኤርትራ? ኩሉ ግዜ ኣነ ካብ ኢለካ እኮ እያ ቅድሚኡ ሲ ኣባል ናቶም ስለ ዝነበርኩስ ክሳዕ ግዜ ናጽነት ምስኦም ነይረ። ድሕሪኡ እውን ንኤርትራ ኣመላለስ ነይረ። ወላ ሓንቲ ጸገም ኣይነበረንን። ናተይ ጸገም ብግልጺ ክረኣየኒ ዝጀመረ ድሕሪ ውግእ ናይ ኤርትራን ኢትዮጵያን እዩ። እታ ትበሃል እንታይ እያ መስለካ? መንግስቲ ስለ ዝኾነ፣ ዓቕሚ ስለ ዘለዎ፣ ህዝቡ ስለ ዝኾኑ፣ እቶም ኣብ ውሽጢ ኢትዮጵያ ዝቕተሉን ዝእሰሩን ዝነበሩ ከም መንግስቲ መጠን ንዕኡ ኣድቮኬት ንክገብረሎም፣ ህዝቡ ናብ ዓዶም ብሰላም ክምለሱ ክትዛረብዎ። ወል እንታይ መሲልካ ኣይኮነን ዶ ምስ መንግስቲ በቶም ህዝቢ ክዛረቡ ሲ በቲ ኣብ መንጎ ክልቲኦም ዝተረኽበ ንምሉእ ንክልቲኡ ሃገራት ዝተንከፈ ዓበይቲ ጉዳያት እውን ኣብ ምዝርራብ ኣይበፅሑን እዩ። ጨሪሽካ ክኸውን ዘይክእል እዩ። እቲ ንሕና ዝገበርናዮ እንታይ እዩ? ነቶም ኣብ ውሽጢ ኢትዮጵያ ዘለዉ ኤርትራውያን እንተተኻኢሉ ብመንገዲ እቶም ኣብኡ ዘለዉ ኤርትራውያን ውድባት ምስቲ መንግስቲ ኢትዮጵያ ተሰማሚዖም ገለ መፍትሒ ክገብሩሎም ዝኽእሉ እንተኾኑ፣ እዚ ንሕና እቲ ኣብ ሓንጎልና ዝነበረ ንዕኡ ከዓ ኢና ጌርና። መንግስቲ ኤርትራ ግን ኣይኮነን ዶ ንሕና ተዛሪብና ከነስምዖስ ካልኦት እውን ተዛሪቦም ኣየስምዕዎን እዩ። ብፍላይ ነቲ ናይ ጉዳይ ናይ ኢትዮጵያ ከዓ ካብ ዓቕምና ንላዕሊ እዩ። ኣብ ኢንተርናሽናል ከይዱ ዝተወሰነ ኣብ ግብሪ ክውዕል ዘይከኣለ፣ ክልቲኦም ኢሂን ምሂን ኢሎም ክዘራረብሉ ጣውላ ዘይከኣሉ ሲ ናይዚኦም ውፅዓት ድኻታት ኤርትራውያን ክዘራረብሉ እዮም ዝብል እምነት ኣይነበረናን፣ ኣይኣመናሉን ኣይተዛረብናሉን ከዓ። ግርም፣ ክሳብ ሕጂ ናይ ኢትዮጵያን ኤርትራን ጉዳይ ኣይተፈትሐን ዘሎ። ግን ብርእይቶኻ ኣጠማምታ መንግስቲ ኢትዮጵያ ኣብ ልዕሊ ህዝቢ ኤርትራን መንግስቲ ኤርትራን እንታይ ይመስል? ብዙሕ ግዜ ጽሒፈየ፣ ሕጂ እንተደገምክዎ ብዙሕ ዋጋ የብሉን። ግን ኣነ ንዕኦም እውን ኣብ ኣፎም ዝተባህሎም ነገር እዩ። ጉዳይ ናህና ናይ ኤርትራውያን ከም እምነተይ ኣነ ክዕረ ይደልይዎ እዮም እየ። ተፋቒርና ተሳሚዕና ሓደ ድልዱል ዝኾነ ኤርትራዊ ሃገራውነት ከነጥሪ ይደልዮም ዝብል እምነት የብለይኒ። ምኽንያቱ ኣብቲ ዝካየድ ዝርእዮ ዝተፈላለየ ዘእትውዎ ኣብ ውሽጢ ጉዳይና ናይ ብሓቂ ብዙሓት ኣለዉ። ሕጂ እንታይ ይብሉ? ንሕና ናህና ደይ ንገብር፣ እንታይ ኣተወና ናይ ኢትዮጵያ? ከመይ ጌርና ናህና ክንገብር? ንሶም ናህና ጉዳይና እንዳገበርዎ ሲ ንሕና ከመይ ጌርና ኢና ጉዳይና ክንገብር? ገሊኣቶም ካብሉ ንሕና ጽልኢ የድልየናን እዩ። ንሕናስ መኣ ጽልኢ ኮይና ንዕድም ዘለና። ንሕና ንዕድም ዘለና ከም ጎረባብቲ፣ ከም ኣሕዋት ፍትሒ ክገብሩ ኣብ ልዕሊ ሃገርናን ኣብ ልዕሊ ህዝብናን ጽባሕ ንግሆ ንታሪኾም ይኹን ንታሪኽና ይኹን ሕውነትናን ፍቕርናን ከተኣሳስር ዝኽእል ናይ ምቅርራብ ስራሕ ክሰርሑ ኢና ለይትን መዓልትን ኣፒል ንገብር ንዓታቶም። ግን ክሳዕ ሕጂ ብዝርእዮ ዘለኹ ኣነ ዋላ ሕጂ እውን እንድሕሪ ዝተፈላለዩ ክስታይ ርኢኻ ገና ነቲ ጉዳይ ናህና ከም ጉዳዮም ገይሮም ሲ ሓናትኽዎ ኣለዉ። እዚ ከዓ ኣነ ብናተይ እምነት ምንም ግዜ ነውሕ ምንም ሸንኮለል ይወስድ እምበር ኤርትራውያን መዓልቲ ኣሎ። እዚ ሕጂ ኣጋጢሙና ዘሎ ሽግር ክሓልፍ እዩ፣ ክድሕን እዩ። ኣጋጣሚ ግን እዚ ዕድል እዚ ካብ ሃብካኒ ነቶም ትግራዎት ኣሕዋትና ነቶም መሪሕነት ዝላበዎም እንታይ እዩ? ግዜ ተቐያያራ እዩ። እዚ ሎሚ ንስኹም ረኺብኩሞ ዘለኹም ዕድል ከምኡ ኢሉ ዝነብር ኣይኮነን። ክነብር ንደልዮ ግን ከምኡ ኢሉ ዝነብር የለን። ኣብ ዓለም ተለዋዋጣይ እዩ እሞ ኣብ ልዕሊ ሃገርናን ኣብ ልዕሊ ህዝብናን ጽቡቕ ኣረኣእያ ክህልወኩም ኢለ ድላበዎም። የቐንየለይ። ኣቶ ቃለታ፣ ታሪኽ ናይ ኤርትራ ብጣዕሚ ፋሕ ዝበለ ንምእርናቡ ዘሸግር እዩ። ብሸነኽ መንግስቲ ይኹን ብሸነኽ ተቃወምቲ ይኹን ህዝቢ ኤርትራ ኣይዓገበን። ካብ ምምራር እውን ኣይሓደረን። ንኢትዮጵያ ዝሓለፈ 40 ዓመት ኣይንደለክን ኢልና ካብ ሃገርና ዝሰጎግናያ እሞ ኣብቲ ግዜ እቲ ንመሬትና ብሰማይን ብመሬትን ዘቃጸለት ንህዝብና እውን ክንደይ ጀጋኑን ኣሓትን ኣሕዋትን ደም ዝኸፈሉላ ሃገር ሕጂ ገለገለ ደንበ ተቃወምቲ ምስ ኢትዮጵያ እንተ ኮይንካ እንተዘይኮይኑ ነዚ ዘሎ ስርዓት ብኻልእ መንገዲ ክንኣልዮ ኣይንኽእልና ዝብሉ ኣለዉ። ብዛዕባ እዚኦም ርእይቶኻ እንታይ እዩ? ቅኑዕ ኣተሓሳስባ ዶ ይመስለካ? ንሕና ምስታ ንህዝብናን መሬትናን ዘጥፍኣቶ መንግስቲ ተሰማሚዕና፣ ጽባሕ ንግሆ ነዚ ዘሎ ስርዓት ኣልጊስና፣ ብንሳቶም ዝደልይዎ ዓይነት መንገዲ ስልጣን ክንሕዝ መጻኢት ኤርትራ ጠቓሚ ዶ ይመስለካ? ንሱ እኳ ክዛረብ ጸኒሐ፣ ኣይመስለንን እዩ። ምኽንያቱ እንታይ መስለካ፣ እዚ ናይ ኤርትራ ህዝቢ ብዙሕ ሽግር እዩ ገጢምዎ። ኣብ ውሽጢ ሽግር ኣለዎ፣ ኣብ ደገ ሽግር ኣለዎ። እዚ ሽግር እዚ ኸኣ፣ ብናተይ ርእይቶ፣ ውፉያት መራሕቲ ህዝቢ ክጥርንፉ ዝኽእሉ፣ ዓቕሚ ዘለዎም፣ ብቕዓት ዘለዎም፣ ትዕግስቲ ዘለዎም፣ ተወፋይነት ዘለዎም ስለ ዘይመጹ እዩ። ብዝሒ ተቓወምቲ ኣይኮነን ኣብ ዓወት ዘብጽሕ። ተወፋይነትን ብልሕን እዩ፣ ትዕግስትን እዩ። ስለዚ፣ ዕድልና ኮይኑ፣ እቲ ብውሽጢ ዘሎ ምምሕዳር ጽቡቕ ኣይከደን እዩ። ኣብ ደገ ዘሎ ኸኣ ጽቡቕ ምምሕዳር ኣይረኸብናን። ስለዚ እንታይ እዩ፣ ኣቐዲመ እውን ገልጾ ጸኒሐ፣ እቲ ንዛረበሉ ዝነበርና ምስቶም ኣብቲ ኣዲስ ኣበባ ዘለዉ ተቓወምቲ ንሱ እዩ። እንታይ ስለ ዝኾኑ እዮም ብሓድነት ዘይሰርሑ? ስለምንታይ እዮም እንድሕሪ ናይ ብሓቂ ንህዝቢ ኤርትራ ከድሕኑ ኮይኖም ዝቃለሱ ዘለዉ፣ ስለምንታይ ምስ ህዝቦም ዘይራኸቡ፣ ምስ ህዝቦም ዘይዘራረቡ? እዚ ነይሩ እቲ ክስታይና። ስለዚ ብኢትዮጵያ ጌርካ ድምጽእ ንዝበሃል፣ ጽቡቕ ነይሩ፣ እንተዝርከብ ጽቡቕ ነይሩ። ግን እቶም ኢትዮጵያ ደልዩ ድዮም? እቲ ሕቶ። ብርእይቶይ ኣይደልዩን እዮም። ዝገርመካ ሕጂ ሓደ ትማሊ ሲ ኣብ ገለ ገልጽ ነይሩ። ኢትዮጵያ ሲ ናይ ብሓቂ ንሕና ኢና ሓሚቕና እምበር ንሶም ሲ ክሕግዙና ደልዮም ገለመለ ይብል። ዋላ እቲ ኣነ እውን እታ ቅድሚ 13 ዓመት ካብኣቶም ዝረኸብኩዋ መልሲ እዛ ክገልጻ ዝጸናሕኩ ንሳ እያ። ባዕልኹም ሕማቓት ኮንኩም እምበር ንሕና ዘድሊ ሓገዝ ክንህበኩም ዋላ ሓንቲ ዝጎድል የለን ዝብል እዩ። በቲ ካልእ ወገን ግን ክትምርምሮ ከለኻ እዚ ኩሉ ሕንፍሽፍሽ ኣብ ኤርትራውያን እትዮም ዘለዉ ንሳቶም እዮም። ቀሊል ኣይኮነን። ብደረጃ ናይ ሓደ ጀነራል እዮም ነቲ ኤርትራዊ ሓደ ደፓርትመንት ገይሮም ለይትን መዓልትን እንዳተቋጻጸሩ ክብትንዎን ከጋራጭዎን ዝውዕሉ ዘለዉ። ስለዚ ብኢትዮጵያ ዝመጽእ ዝበሃል ብኢትዮጵያ ኣነ ብናተይ እምነት ዋላ ሓንቲ ክመጽእ ዝኽእል ነገር የለን። ንሕና ኤርትራውያን ሓቦ ጌርና ታሪኽ ናይቶም ዝተሰውኡ ኣሕዋትና ድዮም ደቅና ድዮም ዘኪርና፣ ነዛ ዓድና ብኸመይ ከም ነድሕና፣ ብኸመይ ከም ንተሓባበር ክንሰርሕ ከለና እዩ። ኣነ ብናተይ ርእይቶ፣ ብኢትዮጵያ ዘይኮነሲ እቲ መፍትሒ ብኤርትራውያን እዩ ዝመጽእ ዝብል እምነት እዩ ዘለኒ። እሱ ኸኣ በቶም ምስቲ መንግስቲ ኮይኖም ዝቃለሱ ዘለዉ ሰባት፣ ነዚኦም እቶም ምስቲ መንግስቲ ኮይኖም ዝቃለሱ ዘለዉ ሰባት፣ እዛ ሃገር እዚኣ ጽቡቕ ትኸይድ ኣላ ድያ? ሃገርና ጽቡቕ ዘሎ፣ ዓድና ሰላም ዘሎ፣ ዓድና ራህዋ ዘሎ፣ ገነት ዘሎ፣ እዛ ምስ ኤውሮጳ ትወዳደር ነበረት ሃገር ሎሚ ኣብ ምንታይ ኩነታት ኣላ? ትሕቲ መሬት እኳ ኣትያ፣ ክንዲ እንታይ እዮም ዝብልዋ ካብተን ዓድታት ሲ ሃለው ኢሎም ሲ ክንዲ ዓድዋ ክንዲ መቐለስ ግደፍዎ ንዓዲግራት እውን ኣይተርክባን እያ ገለ እዮም ዝብሉ። ሕጂ እንታይ እዩ ወሪዱና? ስለምንታይ ኢና ከምዚ ኮይንና? ነፍሲ ወከፍ ኤርትራዊ ክሓስብ ኣለዎ። ንመንግስቲ ይደግፍ፣ ንገለ ደግፍ። መንግስቲ እንድሕሪ ጽቡቕ ገይሩ ኩላህና ንድግፎ። እንታይ ጽልኢ ኣለና የግዲ ምስ መንግስቲ? መንግስትና እኳ እዩ፣ ደቅና እኳ እዮም። ጽቡቕ ስለ ዘይሰርሐ፣ ንህዝቢ ኤርትራ ድሕነት ስለ ዘይሰርሐ ኢና ንሕና ዓገብ ንብሎ ዘለና እምበር፣ ካብ መንግስቲ ኢትዮጵያ ንሱ ስለ ዝቐርበና ስለ ዝርሕቀና ኣይኮነን። ስለዚ ንሕና፣ ኣነ ብርእይቶይ ኤርትራውያን ደም ክንገብር ኣለና፣ ሕልና ክንገብር ኣለና፣ ኒሕ ክንገብር ኣለና። ዝኾነ ይኹን ነገር ኣብ መንጎና ዘሎ ሸለል ኢልና፣ ብፍላይ ነቶም ኣብቲ መንግስቲ፣ ምስቲ መንግስቲ ዘለዉ፣ ንኹሎም ክንኩንኖም ኣይግባኣናን እዩ። ቃለሱ እኳ እዮም ዘለዉ። ሰሙን እሰሩ፣ ሕነቑ፣ ርሸኑ ኣለዉ። ካባና ንላዕሊ ቃለሱ ኣለዉ። ስለዚ ነዚኦም ተቕርበሉን ተረዳኣሉን መንገዲ ክፍጠር ኣለዎ። ኣብ መወዳእታ ኸኣ እዛ ሃገር እዚኣ ናይ ተቃወምቲ ይኮነትን ወይ ናይ ደገፍቲ ይኮነትን። ኩላትና ኤርትራውያን ንረብሓ ሃገርናን ህዝብናን ሓንቲ ሃገር ንፍጠር። ድሕሪኡ ናይ ብሄር ሽግር ዘለዎ ናይ ብሄሩ ይረአ፣ ናይ ሃይማኖት ሽግር ዘለዎ ናይ ሃይማኖት ይረአ፣ ናይ ኣውራጃ ጸገም ዘለዎ እውን እንታይ እዩ ኮይና እዛ ኣውራጃ እውን ኣብቲ ፍታሕ ክርከበሉ ዝኽእል ጣውላ ኣውሪዱ ይፍታሓሉ። እንተዘይኮነ ግን ኣብዚ ብሽም ኣውራጃ፣ ብሽም ሃይማኖት፣ ብሽም ዓሌት፣ ብሽም ገለ ክፍክሩ ኩለን ኣውራጃ፣ ሃገር ከይሓዝካ ኣውራጃ ኣይትመጽእ፣ ሃይማኖት ኣይትመጽእ። ኦኬ፣ ንሳ ክንኣትዋ ኢና። ጥፍኣት እንተዘይኮይኑ ዋላ ሓንቲ መፍትሒ የብሉን በሃላይ እየ። ርእሳ ዝኸኣለት ሕቶ እያ ንሳ ክትከውን፣ ግን ኣይበጻሕናያን። ደሓን ክውስኸላ እየ። ኦኬ። ኦኬ። እቲ ዘገርም ነገርሲ፣ እንተ ደኣ ኢትዮጵያውያን ኣይደልዩን እዮም ትብል ኮንካ፣ እሞ እዞም ምስ ኢትዮጵያ ኮይንና ኢና ዘሎ ስርዓት ክነልቅቆ ንብል ዘላ፣ ስቕ ኢሎም ኣብ ጥራይ ጎልጎል እዮም ዝደርፉ ዘለዉ ማለት ድዩ? ኩሉ መቸም ነናቱ ኣለዎ ድዩ? በል ክገርመካ ናዝ፣ ትማል ምሸት ሓደ ሰምዕ ነይረ፣ ምሽ ኢለካ ኣብቲ ፓልቶክ። እንታይ ብል ነይሩ ሲ፣ ምስ ኢትዮጵያ ተሰማሚዕና፣ ነቲ ናይ ዶብ ጉዳይ ምስኦም ክንፈትሖ፣ ምኽንያቱ እዚ ዘሎ መንግስቲ ኤርትራ ንዓና ኣይውክለናን እዩ፣ ንህዝቢ ኤርትራ ኣይውክሎን እዩ። ሕጂ ንሕና ግን ምስቲ መንግስቲ ኢትዮጵያ ኮይና ክንፈትሖ ተዘራሪብና ኣብ መንገዲ ኣለና። ካልኣይ ነገር ከኣኒ ንሕና፣ እንታይ ኻ ትብሎ፣ ኤግዛይል ጋቨርንመንት ኣብ ወጻኢ ክንእውጅ ኢና ዝብል ርእይቶ ኣቕሪቡ። እዚ ሓደ ካብዞም ዓበይቲ ዝኾነ ኸውን፣ እዚ ስቕ ኢልካ ሆሆ ካልኣይ፣ ዝብል። ኣይመስለንን ዓብዪ፣ ግን ጽሉል ድዩ ሕሙም ድዩ ከምኡ ኢሉ ንብዙሓት ኤርትራውያን ሰብኽ ነይሩ ማለት እየ። ሕጂ እንታይ እየ ክብለካ፣ ኩሉ ሰብ ነናቱ ኣለዎ። ቅድሚ 10 ዓመት እውን ኣብ ሓደ ኣኼባ ሓደ ኣብ ካናዳ ዝቕመጥ እዩ ከማን፣ ሽሙ ከይጠቕሰልካ ከየሳይ ከይከውን እምበር፣ ምናልባት ርኢኻያ እውን ትኸውን። ኣኼባ ጌርና ኣብ ሆላንድ ሲ፣ ኣብቲ ኣኼባ ብለና ኣሎ ብዛዕባ እዚ ሽግር ናይ ኤርትራ። ሕጂ ሎሚ መዓልቲ ጋቨርንመንት ኢን ኤግዛይል ክንእውጅ ኣለና ብለና። ቧዕ። ንመን ሒዝና? ኣብኡ ክንደይ ክሳይ ኮይኑ ኮርዩ ካናዳ ከይዱ መንግስቲ ቁመ ኢሉ ኣብ ኢንተርኔት ኣውፅኡ። መራሕ መንግስቲ ንባዕሉ ገይሩ ካልኦት ሚኒስትራት ገለመለ ሸይሙ ኣብ ኢንተርኔት እኮ እየ ዝብለካ ዘለኹ። ከላስ እዚኣ ኣውፅእዋ፣ ምናልባት ርኢኻያ ትኸውን፣ ካብ ካናዳ ኢሎሞ። ምናልባት ተደይፈለጥካዮ ዳሕራይ መዓልቲ፣ እታ ወረቐት ትህልወና እያ ክሰደልካ እየ። ኦኬ። ሕጂ ከምኡታት ዝገብሩ ኣለዉ። ካልኣይ ነገር፣ ሒደት ኣይኮኑን ተዋፊሮም ዘለዉ ነዚ ናይ ኤርትራ ጉዳይ ከምቲ ናይ ኣርባዓታት ብሽፍትነት፣ ብገለመለ እዩ ነይሩ እቲ ዝግበር ዝነበረ፣ ኣብ 50ታት ማለት እየ። ኣብዚ ናይ ሕጂ ኸዓ መዓት እዚ ዘይበሃሉ ካድራት ንታሪኽ ናይ ኤርትራ ዘበላሹ፣ ጅግንነት ናይ ኤርትራውያን ትሕቲ መሬት ዘእትዉ፣ ንመንነት ናይ ኤርትራ ዘበላሽዉ ኤርትራውያን ኢና ዝብሉ፣ ብዘይካ ምስ ኢትዮጵያ ክንነብር ኣይንኽእል ኢና ኢሎም ዝጉስጉሱ ኣብ ፈቐዶ ኣንጎሎ ኢኻ ትረክብ ዘለኻ። በዚ መንገዲ እዚ እንተ ደኣ ኮይኑ፣ እቲ ኢትዮጵያ ንሕና ሓሚቕኩም ባዕልኹም ድላይኩም ግበሩ ትብል፣ በቲ ሓደ ከዓ ዳብል ፌስ ከዓ ኢንቨስት እንተገበረት ንሰብ ፈቐድኡ ትሰብኽን ተዝውርን ኣላ ክኸውን ኣለዎ ማለት እዩ። ሚልዮንስ ኤንድ ሚልዮንስ ተጥፍእ ኣላ። ራይት፣ ግዜ ስለ መታን ክንቅጥብ ሕጂ ቁሩብ ደቂቕ ተሪፈናና፣ ኩሉ እቲ ሕቶታት ሎሚ ክትውድኦ ኣይትኽእልን ከም ምዃንካ ቀዲሙ እውን ነጊረካ ነይረ እየ። ሕጂ ኸኣ ኣብቲ ግዜ፣ እንዳ ኣኸለ ስለ ዝኸይድ ዘሎ፣ ሓንቲ እንታይ ኣልዒልካ፣ government in diaspora። Government in diaspora is inevitable፣ ዘይተርፍ እዩ። ኣብ ፕሮፖዛል ገይረ ነይረ ኣነ ሓደ ግዜ፣ ምናልባት ስዒኻያ ተኾንካ፣ ንጋባእ ትብል። እቲ ንጋባእ መጨረሽኡ ንኹሉ ህዝቢ ኤርትራ ተቓላሳይ፣ ዘይተቓላሳይ፣ ደጋፋይ፣ ዘይደጋፋይ ብሓንሳእ ሓቢሩ ናይ ግድን እዩ ኣብ መጨረሻ ጋቨርንመንት ኢን ዲያስፖራ ንኽእል፣ ኣልቲሜት ጎል ናታቶም ንሱ ክኸውን ኣለዎ ዝብል እምነት እዩ ዘለኒ። ብናትካ ኣረኣእያ እንተ ደኣ እዚ ጋቨርንመንት ዲያስፖራ ኣየድልን ትብሎ ኮንካ፣ ከምኡውን ብኻልኦት ዶክተራት ምሁራት ኣሕዋትና እውን ሃገራዊ ዕርቂ ዝብል ጭርሖ ዝገብሩ ዘለዉ፣ ኣብዘን ክልቲኤን ተመርኲስና ጋቨርንመንት ኢን ዲያስፖራ እንተ ኣወጅና እንታይ ጠንቂ ዘለዎ ይመስለካ? ጽቡቕ ሕቶ እዩ። እንታይ መስለካ ናጽ፣ እቲ ጋቨርንመንት ኢን ዲያስፖራ ምእዋጅ ኣይኮነን እቲ ጠንቂ ኮይኑ ዘሎ። እቲ ጠንቂ ዝኸውን ከይተሰማማዕካ ትገብሮ ጉዳይ እዩ። መጀመርያ ቅድሚ እቲ ጋቨርንመንት ምእዋጅ ምብጻሕ ክንረዳዳእ፣ ክንቀራረብ ክንክእል ኣለና። ክንሰማማዕ ክንክእል ኣለና። ውሑዳት ለባማት እንታይ እዩ ዘዋጻጽኣና፣ ብቕንዕና፣ ብተወፋይነት ዝሰርሑ ሰባት ክንረክብ ክንክእል ኣለና። ኩልኻ ብሓንሳእ ተጋቢእካ፣ ኩልኻ ተዛሪብካ፣ ኩልኻ ፈላጥ ኮንካ ኣብ ዋላ ሓደ ክትበጽሕ ኣይትኽእልን ኢኻ። ውሑዳት እዮም ጸሚቖም ኣጻርዮም፣ ከምዚ እንተገበርናኸ ኢሎም ኣብ ህዝቢ ኣቕሪቦም ኣብ ቁም ነገር ክንበጽሕ ንኽእል። ስለዚ ኣነ ብናተይ ርእይቶ መጀመርያ ክመርሑና ዝኽእሉ ብቕዓት ዘለዎም ሰባት፣ ክኣልዩ ዝኽእሉ ውፉያት፣ ጥዑያት፣ ቅኑዓት ሃገራውያን ክንረክብ ክንክእል ኣለና። እዚኦም ከቀራርቡ ጥራሕ እዩ እቲ ስርሖም። ኣቀራሪቦም እምበር ከምዚ ጌርና እንተተቐራረብና፣ ከምዚ ጌርና እንተተኣከብና፣ ከምዚ ጌርና ውሳኔ እንተሕለፍና ኢና ኣብ ቁም ነገር ክንበጽሕ። ንሕና ኣብዚ ምስ ተሰማማዕና ኸኣ ከመይ ጌርና ኣብቲ ውሽጢ ሃገር ዘሎ ህዝብና ንቐርቦን ንኣትዎን ኢሎም መደባት ዘውጽኡ፣ ዝሕንጽጹ፣ ዘወሃህዱ፣ ዘቀራርቡ፣ ንዝኾረየ ኣብ መንገዲ ዝመልሱ፣ ንዝተባእሰ ዝዓርቁ፣ እሞ ንሕና ብድሕሪት ፋይናንስ ንገብሮም፣ ንሕግዞም፣ ገንዘቦም ነዋጽኣሎም፣ ክንሰማማዕ ኣለና ዝብል እምነት እዩ ዘለኒ። እዚ ካብ ኮነ እቲ እምነት ንሕና ክንሰማማዕ ኣይንኽእልን፣ ግን እቶም መብዛሕትና ሓቂ እምበኣር እዚኣቶም ይግበሩልና እንተ ደኣ ኢልና ጸገም ዘለዎ ኮይኑ ይስምዓንን። ምኽንያቱ ኣብ ዓድና ሲ 1000 ገባር ዘለዎ 20 30 ሰብ ተኣኪቦም እዮም ነቲ ዓዲ ብምሉኡ፣ ብሽሖም ኣይኮኑን ዝእከቡ። እቶም ውሑዳት ተኣከቡ ብቕንዕና ነቲ ሃገር ውሳኔታት ዘተሓላልፉ፣ እቲ ሰብ ከኣ ቅንዕንኦም ኣሚኑ እቲ ጉዳይ እውን ርእዩ ኣስተውዒሉ ይቕበሎ ነይሩ። ስለዚ ኩላህና ክንፈትሕ ኣይንኽእልን ኢና፣ ዝፈትሑ ውሑዳት ሰባት ንርከብ በሃላይ እየ። እዚ ካብ ኮነ ርእይቶኻ ውች ሰናይ ርእይቶ፣ ኣቶ ቀለታ። እሞ ዶክተር ዓወት ሃገራዊ ዕርቂ እንዳበለ ካብ ዝጭርሕ 2 ዓመቱ ኮይኑ፣ ኣነ ብወገነይ ንጋባእ ዝብል ኦልሞስት 1 ዓመት ኮይኑ፣ ኣብዚ ተሓዊስካ ካባኻ ንላዕሊ ክምህርን ክምዕድን ዝኽእል ሰብ የለን እሞ፣ ኣብዚ ተሓዊስካ እዚ ምዕዶታትካ ምሃብ ዶ ኣይምቐለለን? ኣብ ክንዲ ብውልቅኻ ትጽሕፎ ጽሑፋት ቨሪ ኣድማየር ዝገብሮ መዓት ኣሎ። ናይ ውልቂ ኩሉ ግዜ ከምቲ ኣነ ጽሕፎ ነበርኩ ኣብ ውልቂ ኮይኑ እዩ ዝተርፍ። ብሓባር ጌርካ ከተቕርቦ ከለኻ ግን ከም ዝበልካዮ ተረዳዲእና ተጋቢእና ኣብ ፍረ ክንበጽሕ ምኸኣልና ነርና። እሞ ምስዚኣተን ዘይተዋሳእካሉ ምኽንያት እንታይ እዩ? ወይስ ኣፍልጦ የብልካን? ሓደ ነገር ክነግረካ፣ ሓደ ግዜ ሲ ገሊኦም ሰባት ኣብዛ ዓዲ ኮይኖም፣ ንሕና ሲ ነዘን ውድባት ክንዓርቀን ኣለና። ስለዚ ንስኻ ከዓኒ ተራኻ ክትጻወት ኣብዚ፣ እዚ መንጎአን ዘሎ ርኢና ሲ ክንዓርቀን ዝብል ርእይቶ ኣቕሪቦም ገለ ሰባት ተንቀሳቒሶም ነይሮም። ንዓይ እውን ሓቲቶምኒ። ሕጂ ኣነ እንታይ ኢለዮም? ኣነ እፈልጥ እየ፣ በቲ ዝርእዮን ዘንብቦን ዝዕዘቦን ናጽ፣ እቶም ውድባት ዋላ ሓንቲ ክገብሩ ይክእሉን እዮም፣ ክውስኑ ይክእሉን እዮም። ኣብ ሃገርና ምስላ ኣሎ፣ ኖ፣ እንካ ዝበለስ ሸያብ ለኣኸ ይብሉ። እዚኦም ነብሶም ባዕሎም ዘይውንኑ፣ መንግስቲ ኢትዮጵያ ደሞዝ እንዳኸፈለ ዘናብሮም፣ እንተደለየ ዝእክቦም፣ እንተደይደለየ ዝፍንጥሖም ሲ፣ ከመይ ገይሮም እዮም ተዓሪቖም ክኸዱ? ክዕረቑ ዝኽእሉ ንሱ ምስ ዝደሊ ጥራሕ እዩ። ኣብዚኣ ስሒትካኒ ኣለኻ። እወ፣ ኖ፣ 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 ናብኣ ክመጸካ፣ ኣብታ ትብላ ዘለኻ ክመጸካ። ሕጂ እንታይ ኢለዮም? ካብ ንዕኦም ክንዓርቆም ምባል ሲ፣ ንዑ እንዶ እንድሕሪ ንፉዓት ኮንኩም፣ ኬድና ነቲ መንግስቲ ኢትዮጵያ፣ ከምታ ንሕና ዝገበርናያ፣ እንታይ ትገብሩ ኣለኹም ንበሎም፣ ንሶም ጥራዮም ክገብርዋ ዝኽእሉ ኢለዮም። ሓራይ እምበኣር ዝያዳ ጽብቕቲ እሞ ትኸይድ ዶ ኢሎምኒ። ኣነ ጸገም የብለይ ንኸይድ፣ ዋላ ሎም ምሸት ቲኬት ክቆርጽ ኢለዮም። ሕጂ ኣነ እንታይ እየ ዝብለካ፣ ደስ እንዳበለኒ ኣብ ዝኾነ ይኹን ዝግበር ኣኼባ ኣነ ክገብሮ ዝኽእል ኣበርክቶ ተልዩ፣ ከም ዝብለካ ብውልቀይ ስገብር ነይረ እንድየ፣ ምስ ካልኦት ሰባት ኮይነ ክገብር ጸገም የብለይኒ፣ ጽቡቕ ሓሳባት እዩ ንኽብለካ እየ። ኦኬ፣ እታ ንጋባእ ምስ ኢትዮጵያ ዘዘራርብ ምኽንያት የብላን። ከምታ ኣቐዲምካ ትገልጻ ነበርካ፣ እታ ፕሮፖዛል ዘቕረብክዋ፣ ከምኡውን ኪዳነ ሓጎስ መጺኡ ኣብ ሬድዮ ክልተ ሰለስተ ግዜ ዝተዛረበላ፣ ኩላህና ኤርትራውያን ብዝከኣለና መጠን ነዚ ዘሎ ጸገማት ኣብ መንጎና ምጽባቡ እዩ። ናይ ግድን ኣይኮነን ኩሉ ክፍታሕ ማለት ኣይኮነን፣ ግን በቲ ዘሰማምዓና መንገዲ ተሰማሚዕና፣ ንህዝቢ ኣረዲእና፣ ንሃገርና ብኸመይ ዓይነት መንገዲ ብሰላም ሓራ ክነውፅኣ ንኽእል። ኢትዮጵያ ክትገብረልና ዝብል እምነት የለን። ኢትዮጵያ ሓንሳእ ከም ጸላኢት እንድሕር ኣቐሚጥናያ ጸላኢት እያ። ተመሊስና ንዓ ንልምነላ ምኽንያት የለን። ናህና ጅግንነት፣ ናህና ታሪኽ፣ ታሪኽ ናይ ጅግንነትን ናይ ቆራጽነትን ሰባት ስለ ዝኾነ፣ ከምዚ ዝበልካዮ ንሕና ባዕልና ንባዕልና እንተዘይኮይኑ ካብ ካልእ ተጸቢና ንረኽቦ ነገር የለን። ኣይ ቲንክ ከምዚ እምበኣር ሕጂ ናይ መደምደምታ ገና እቲ ሕቶታት ኩሉ ተወዲኡ ናይ ሎሚ ምሸት ናይ መደምደምታ ምስዛ በጺሕናያ ዘለና ንኸተሓሕዞ ነዚ ክሳብ ለይቲ ሎም ኣብ መንጎ ኢትዮጵያን ኣብ መንጎ ኤርትራን ዘይተፈትሐ ዘሎ ሽግር መፍትሒኡ እንታይ ይመስለካ ኢለ ክድብድባ እየ። ካብኡ ንንዮ ግን፣ ብዙሕ ሕቶታት ገና ብዛዕባ እዚ ስርዓት ዝገብሮ ኣሎ፣ ዝወስዶ ዘሎ ስጉምቲ ኣብ ልዕሊ ኤርትራውያን፣ ብዛዕባ ናይ መብራህቲ ሕጽረት ኮነ ናይ ገዛ ምፍራስ ገና ብዙሕ ኣይተዘረብናሉን፣ ኬፍ ንኬፍናዮ ኢና ሓሊፍና ዘለና። ብዛዕባ ናይ ሳዋ ኮነ እዚ ኩሉ ገና ሓድሽ ነገራት ደጊምና ኣብ ካልኣይ ሰሙን፣ ኣብ ሳልሳይ ሰሙን ከ ክንዛረበሉ ስለ ዝኾንና፣ ሎሚ ነዚ ሽግርን ናይ ኤርትራን ናይ ኢትዮጵያን ክሳብ ሕጂ ዘይተፈትሐ፣ ኣይ ሰላም ኣይ ውግእ ኮይኑ ጠጠው ኢሉ ዘሎ፣ ምዕዶኻ ንመፍትሒ እንታይ ይመስለካ? ታንክ ዩ ናዝ። መጀመርያ እዚ ናይ ዶብ ጉዳይ ሽግር ናይ ኤርትራን ናይ ኢትዮጵያን እዩ ኢለ ኣይኣምንን እየ። ሽግር ናይ መጽንሕ ስልጣኖም፣ ዝገበርዎ፣ ውግእ እዩ። እዚ ውግእ እዚ ኸኣ ኣይ ሰላም ኣይ ኲናት ኮይኖም ኣካይድዎ ኣለዉ። ኣነ ብርእይቶይ ክልቲኦም መንግስቲ ኤርትራ ይኹን መንግስቲ ኢትዮጵያ፣ ይደልይዎ እዮም፣ እዚ ኣይ ሰላም ኣይ ኲናት ዝብል እምነት እዩ ዘለኒ። ምኽንያቱ ክልቲኦም፣ ይሽቅጡሉ እዮም፣ ክልቲኦም ከኣ ንስልጣኖም መናውሒ ይጥቀሙሉ እዮም። ስለዚ ኲናት ናይ፣ እባ እዚ ኣይ ሰላም ኣይ ኲናት ንኤርትራ ይኹን ንኢትዮጵያ ወላ ሓንቲ፣ ዝጎድኦ ነገር የብሉን። እቲ ዝጎድኦ ዘሎ እንታይ እዩ? ባዕላቶም ከም ጎዳኢ ገይሮም፣ ምኽንያት ገይሮም ይጥቀምሉ ስለ ዘለዉ፣ መንግስቲ ኤርትራ፣ ሰራዊት ከይሰዶም ኣበይ ወያነ በዚኣ እንዳ ጽበዩኒ እንድዮም ዘለዉ ከጥፍኡኒ ገለመለ ይብል። መንግስቲ ኢትዮጵያ ኸኣ ኣይ እዚ ብእልፊ ሸፋቱን ብእልፊ ገለመለን ገይሩ፣ ክንደይ ተሮሪስት እኮ እዩ ቀሪቡ በዚ ዘጥፍኣና ዘሎ። ስለዚ ባድመ እንተገዲፍናሉስ፣ ሰላም ኣይበናን እዩ ዝብሉ ኣለዉ። እታ፣ ሽዱሽተ ነጥብታት ዘቕርቡ፣ እቲ ገለ ዝዛረቡ፣ እቲ ኮፍ ኣብ ጣውላ ኮፍ ንብል ዝብሉ፣ እዚ እኮ ነታ ጋራንቲ ናይ ስልጣኖም ከረጋግጹ ስለ ዝደልዩ እዩ። ስለዚ እዚ ናይ ኤርትራን ኩናት፣ ናይ ሰላማዊ ኩናት ናይ ኤርትራን ናይ ኢትዮጵያን፣ እቶም ክልተ ስርዓታት ንስልጣኖም መናውሒ ዝጥቀምሉ ዘለዉ እምበር፣ ህዝቢ ኤርትራን ህዝቢ ኢትዮጵያን ፍትሕዋ ተትብሎም፣ ሓንቲ መዓልቲ መዋዓልዋን፣ እቶም ኣብቲ ዶብ ዘለዉ ኤርትራን እቶም ኣብቲ ዶብ ዘለዉ ኢትዮጵያውያንኒ፣ ፍርቂ መዓልቲ እውን ኣይምወሰደሎምን። ንስኻ በዚኣ ኺድ፣ ንስኻ በዚኣ ኺድ ምተባሃሃሉ። ግን፣ ንስልጣኖም ኢሎም ዝጥቀምሉ እዮም። እዚ ኸኣ ሕጂ ዋላ ሓንቲ ወይ ኢትዮጵያ ከተተግብሮ ኢልካ ኣይትጸበ፣ ኣይተተግብሮን እያ። ንስልጣኖም ንረብሕኦም ጠቕሚ ኣይኮነን። ስለዚ ንሕና ናህና ጉዳይና እሞ ነዐሪ፣ ዳሕራይ ናይቲ ናይ ዶብ ጉዳይ ብዙሕ ሽግር ዘለዎ ኮይኑ ይስምዓኒ። ካብኡ ዝገድድ ሽግር ኣሎና። ካብኡ ዝገድድ ጸገም ኣለና። ህዝብና ተበቲኑ፣ ደቅና ጠፊኦም ኣብ ባሕሪ ኣትዮም ናስ፣ ስድራ ቤት ተበታቲኑ ፋሕፋሕ ኢሉ። ኤርትራ ኣብ ሓንቲ ዘይትጠቅም ቁሸት መሊሾማ። ኣብ ጥሜት፣ ኣብ ድኽነት፣ ኣብ ሽግር ኣእትዮማ። ስለዚ እዚ እንተተፈቲሑ እንታይ ኣለዎ? ባድመ፣ እቶም ዝፈልጥዋ ክልተ ጽምዲ ብዕራይ ኣይተውዕልን እያ እዮም ዝብልዋ። ስለዚ ሲ ጉዳይ ናህና ንምፍታሕ መጀመርያ ሽግር ናይ ህዝብናን ናይ ሃለዋትና ንፍታሕ እሞ ናይ ዶብ ጉዳይ ብዙሕ ግዜ ዝወስድ ኮይኑ ኣይስምዓንን እዩ ብኣይ ወገን። Thank you፣ ኣቶ ቀለታ። ኩሉ ክንውድኦ ከም ዘይከኣልና ነጊረካ። ዝመጽእ ዘሎ ሰንበት እንተ ደኣ ብኻልኦት ሰባት ርእይቶ፣ ኢሜይል ገለ ተዘይገረሙልና፣ ብመጀመርያ እተን ፍልልይ ቀደም ዝነበረን ሕጂን ድሕሪት ተመሊስካ ብዛዕባ ኣብ ኤርትራ ዝካየድ ዘሎ ምሕደራን ዝነበረ ምሕደራን ዝካየድ ዘሎ ሕጂን ኣብሪህካ ክትገልጸልና ክንከፍቶ ኢና። ናይ ሎሚ ምሸት መደብና ግን እንዳመስገና ኣብዚኣ ክንዓጽዋ ኢና። ምናልባት ከተሓላልፎ ትደሊ መልእኽቲ ተልዩ ሓደ ክልተ ደቂቕ ዕድል ክበካ እየ። ኣነ ኩሉ እቲ ዘተሓላለፍካዮ እዩ ናዝ። መጀመርያ ነገር፣ ብልቢ ንዓኻ ኮነ ነቶም ካልኦት ነቲ መደባት እንዳተቐበሉ ዝዝርግሕዎ ዘለዉ ንመስከረም ኮነ ንስኒትና ብልቢ መስግኖም። ኩላትና በብዓቕምና ዝዛረብ ተተዛረበ፣ ዝምዝግብ ተመዝገበ፣ ዝለኣኽ እንተተለኣከ፣ ብሕልና ኩላትና ከም ደቂ ሃገር እንተ ደኣ ተሓባቢርና ክንፈትሖ ዘይንኽእል ሽግር የለን እሞ የቐንየለይ ጥራሕ እየ ክብለካ። ሕጂ እውን ደጊመ የቐንየለይ። Thank you። ሰላም፣ ጽቡቕ ምሸት ንኹላህና። ክቡራን ሰማዕትና፣ ኣብዚ ተኸታቲልኩም ብምስማዕኩም ምውሳእኩም ብሕቶን ርእይቶን ምስጋናይ እንዳቕረብኩ ናይ ሎሚ ምሸት መደብና ኣብዚኣ ንዓጹ። ጽቡቕ ሰሙን።